ሰላም ኣብ ርሑቕን ቀረባን ትርከቡ ተኸታተልቲ መደብ ኣለና ዋልታ ሃገር። ንሎሚ ሒዝናልኩም መፂና ዘለና እንጋሻ ገዲም ተጋዳላይን ስነ ጥበበኛን መብራህቱ ዮሴፍ ጃን ካርሎ። ሓርበኛ ይነብርን እዩ፣ ታሪኹ እዩ ዝውረስ። ጃን ካርሎ በቲ ኣብ 1989 ዝተገጥመት ሙዚቃዊት ቪድዮ ኣብ ልቢ ኩሉ ነፍሲ ወከፍ ኤርትራዊ ሰፊሩ ዘሎ ስነ ጥበበኛ እዩ። ሕጂ እምበኣር ናብ ዕዱም ጋሻና ከነብለኩም ኢና። ምሳና ጽንሑ። መብራህቱ ዮሴፍ ጃን ካርሎ፣ እስከ ሕጽር ዝበለ ድሕረ ባይታኻ፣ ጃን ካርሎ መን እዩ? ገለ እስከ በለና። ጃን ካርሎ ተጋዳላይ መብራህቱ ዮሴፍ እዩ። እዚ ጃን ካርሎ ድብል ሳጓ ኸኣ ዳርጋ ምሳይ ዝዓበየ ብ1979 ኣብ ድርፎ ዝተባህለ ቦታ ብሕጂ ስዉእ ሓርበኛ መኮንን ተኽለ ጉብጣን ዝተሰመኽዋ እያ ማለት እዩ። ጆን ካርሎ ብ1978 ዕለት 5 ወርሒ 4 እዩ ንሜዳ ወፂኡ። ንሜዳ ኣዋፃፅኣይ መጀመርታ ፋሚሊ ሙሉእ ባፅዕ ኢና ነይርና። ኲናት 77 ምስ ተወልዐ ኸዓ ተጋደልቲ ፍርቂ ባፅዕ እዮም ሒዞማ፣ ስጋብ ሲኔማ ኣይዳ ዕዳጋ እዩ። እቶም ድሕሪት ዝነበርና ኣዲስ ኣለም ዝበሃል ቦታ እዩ ነይርና ገዛና ንሕና። እቲ ድሕሪኡ ዝነበረ ህዝቢ ግን ብምሉኡ ንደጎሊ ተፈናቒሉ ማለት እዩ። ስለዚ ካብ ደጎሊ ድሕሪ ገለ ኣዋርሕ፣ ድሕሪ ሰሙናት ክኸውን እዩ፣ ንከረን ኬድና ማለት እዩ። ካብ ከረን እውን ቁሩብ ምስ ጸናሕና ብኡ ጌርና ሽዑ ኣነ ንፋሚሊ ብሎም ገዲፈዮም ንሜዳ ይስለፍ ማለት እዩ። እዚ ሕጽር ዝበለ። ብሓፈሻ ጆን፣ ናይ ስነ ጥበብ ህይወትካ? ስነ ጥበብ ኣብ ሻዕብያ ማዕረ ጥይት ልዕሊ ጥይት ሰሪሑ ተባሃልካ ምግናን ኣይኮነን ማለት እዩ። ስለዚ ኣብቲ ሓይልታት እዩ ተጀሚሩ ናተይ ታሪኽ ናይ ስነ ጥበብ ማለት እዩ። ኣብኡ ናይ ሓይሊ ትእከብ፣ እዚ ቁሩብ ኣዘራርብኡ ደሓን ይመስል እዩ፣ ተጻዋታይ ይመስል እዩ፣ እዚኣ ከምዚ ትመስል እያ፣ ገለ መለ ኢልካ ተኣኻኺብካ ስኢሎ እምበር፣ ዋላ ሓደ ፍልጠት ዘለዎ፣ ክስታይ ዘለዎ የለን ማለት እዩ። ሓደ ክልተ ነይሩ። ኣለም ሃይለ ናይ ማትኣ ኣባል ዝነበረ ኣጋጣሚ ምስታ ሓይሊ ናህና ነይሩ። እሱ እዩ ዝኣልየና ቁሩብ ነይሩ ማለት እዩ። ኣንፈት ዝነበሮ ናይ ሙዚቃ ዋላ ናይ ኩሉ ነገር። ብኣያ ትጅምር ኣብቲ ታባ፣ እሱ እዩ መዘናግዒኻ፣ ስዋ ትጸሙ፣ ብኡ ትዘናጋዕ። በዚ እዩ ዝጅምር። ቀስ እንዳበልካ፣ ቀስ እንዳበልካ፣ ቀስ እንዳበልካ ሽዑ፣ ኣብ 1984 ድሕሪ እዛ ዝበልኩኹም ኲናት ቀጥታ ናብ ክስቶ ተሳሒበ ማለት እዩ፣ ናብቲ ባህሊ ናይ 44 ናይ ብርጌድ ኣብኡ ተሳሒበ ማለት እዩ። ስለዚ እቲ መሰረቱ ኣብ ሓይልታት ኣብቲ ጎቦታት ኣብኡ እዩ ተጀሚሩ ማለት እዩ። ኣብኡ ትዋሳእ፣ ሓይልታት ከዓ ጥዑም እዩ፣ ዋላ ተዘናግዖም እምበር ኣብኡ ከምዚ ድምፅኻ ከምዚ ገለመለ ዝበሃል ነገር የለን ማለት እዩ። ነገር የለን። የለን። ዓሽ ይብሉኻ፣ ሚዶ ገብሩልካ ኣብዚ፣ ዝኾነ ነፀላ ህቡኻ፣ ድሓር በዚ ተመሊሶም ከዓ ሃባበል ኢሎም ኣሕድጉኻ፣ በርከ ካልእ ክስታያት የብሉን። ናይ ስነ ጥበብ ተመኩሮኻ ውርሻ ናይ ቤተሰብ ድዩ? ድሓር እዩ፣ ድሕሪ ናጽነት እዩ ኣነ ዝፈልጥ ማለት እዩ። ናይ ኣደይ እዩ ማለት እዩ። ኣደይ፣ ኣዴታት ዓዲ ጥልያን እያ ነይራ፣ ብርሃና ዘርአ ትበሃል። ኣሎ ኣብቲ ሚክሮፎን ሒዛ ባንዴራ ገለ ገይራ፣ ከምዚ ማስ ኣውሎ፣ ኣውሎ እያ ትብል ነይራ ማለት እዩ። ድሕሪ ናጽነት ኢና ተራኺብና። ሽዑ ሓደ መዓልቲ እንዳዓለልና ገለመታት ከምዚ ትጻወት እያ ኣዴኻ ገለመለ ብሉኒ ስለ ዝነበሩ ክመልኣ ገለመለ ኢለ ክስታይ ኣይገበርና። ሓደ መዓልቲ ግን ጽቡቕ ዕላል ገለ ጀሚርና፣ ሪከርድ ገይረ መሊአዮ ማለት እዩ። ተረኣኻ ለከ በዚኣ እዩ ዝግበር። ጸኒሑካ እዩ። ኣቦ ሓጎይ ነዛ ሓርበኛ ምስ ሰምዓ ገለ ሓትኒ ኣላህኒ ሕጂ ሓንቲ ትርሓስ ትበሃል። እዚ ዝዛረብ ዘሎስ መን እዩ? እንድዒ ይፈልጦን ኢልዋ ከኣሱ። ድሓር መብራህቱ እንድዩ፣ ወዲ ብርሃና ዘርአ እንድዩ፣ ወዲ ጓልካ እዩ ምስ በለቶ፣ ቧእ። ኣብቲ ዘርእና እኮ ሓሜን ዝበሃል ዘይብልና፣ በየን ደኣ መጺኡ ክንዲ ዝድልፍልፍ ገለ መልታት ኢሉ ነዛ ሓርበኛ ምስ ሰምዓ ማለት እዩ። ስለዚ እቲ ተወርሶ ናይ ኣደይ ኮይኑ እዩ ተረኺቡ ዘሎ ማለት እዩ። ሓርበኛ ይነብር እዩ ታሪኹ እዩ ዝውረስ ትብል ስራሕ መዓስ እያ ተሰሪሓ? እዚኣ ስጋብ ሕጂ ኣብ ህዝቢ ኤርትራ ተቐባልነት ዘይወደቐ ዘሎ፣ ህዝቢ ኤርትራ ባዕሉ ክብሪ ዝሃባይ፣ ኣብ ቅድሚ ሕጂ እውን ገሊጸዮ ነይረ ብተፈላለየ መንገዲ። እዚኣ፣ ቤት ትምህርቲ ካድር 1989 ዓራርብ ኣብ ዝኸድናሉ እያ ተሰሪሓ ማለት እዩ። ሽዱሽተ ኣባላት ኬድና ኔርና ናብቲ ቤት ትምህርቲ ክንመሃር ማለት እዩ። ሽዑ ኩሉ ግዜ ኣብ ዝኾነ ቤት ትምህርቲ ክኸውን ከሎ ምዝንጋዕ ገለ መለታት ይግበር እዩ። ስለዚ ኣብቲ መወዳእታ እቲ ትምህርቲ ክዕጾ ከሎ እቲ ኮርስ ማለት እዩ። ብዙሓት ከኣ እንድዒ ቅድሚ ሕጂ ከምኡ ነይሮም ድዮም ነይሮም ኣይፈልጥን። ብዙሓት ጉጅለታት ባህሊ ነይረን። እቶም ኣብቲ ክመሃሩ ድመጸሲ ንሕና ኔርና 44፣ እንዳ 23 ነይሮም፣ ከቢድ ብረት ነይሮም፣ ናይ ታዕሊም ነይሮም፣ ብዙሓት እዮም ኮታ፣ ዳርጋ ዘይነበረ ክስታያት ኣይነበሩን። ስለዚ እቶም ኣብኡ ተኣኻኺብና ዝነበርና፣ እቲ ትምህርቲ ብጣዕሚ ጻዕቂ ኣለዎ፣ ትንፋስ ዝህብ ኣይኮነን። ስለዚ እቲ ናይ ቀደም ዝነበረካ ገለ መለ ኣምጺእካ ነቲ ሰራዊት ምዝንጋዕ ተደይ ኮይኑ እንታይ ኮይኑ። እዚኣ ግን፣ ኩሉ እቲ ግጥሚ ገሊኡ ኣብ ቦታና ከለና ትገብሮ ዝነበርኩ፣ እዚ ናይ ምዝንጋዕ ናይ ስዋ ገለ መለ ትገብሮ ነበርካ፣ ኩሉ ኣብኡ ንገብሮ ዝነበርና እዩ። እቲ ካልእ ኣነ ዘይርከብኩሉ በዓል ቀረባ ግዜ ተሰዊኡ መሓመድ ንብሎ ነበርና፣ ገበል እዩ ዝበሃል፣ ሱዳን እዩ ዝቕመጥ ነይሩ፣ በዓል ነይሮም። ካልኦት እውን ሕጂ ሽሞም እንዳረሳዕናዮም ዝኸድና፣ እቲ ናይ ንሕና ዘይርከብናሉ ናይ ህዝባዊ ሓይልታት ናብራ ብጣዕሚ ንሶም እዮም ኮፍ ኣቢሎም ገሊጾምልና ማለት እዩ። እቲ ብቕድድም ተደቢርካ ክስተ ደም ናይ እንስሳ ዝብል ዝነበረ፣ ካብኣቶም ኢና ሕጂ ረኺብናዮ ማለት እዩ። ጸሚኦም ገለ መለተይቲ ፈሳሲ ጥራሕ ኢና፣ እታ ገመል ክሕረድ ከሎ እቲ ደም ተጎንቢሖም እዮም ሰትዮሞ ማለት እዩ። ስለዚ እቲ ኣብኡ ዝነበረ ህዝባዊ ሓይልታት መጀመርታ ክትብገስ ኮላ በቲ ብደርጊ ብሃይለ ስላሴ በቲ ኸኣ ብጀብሃ ተቐርቂራ ዘሕለፈቶ ኣብ ኩሉ እቲ ናይ ደንከል ጉዕዞ ኣብ ታሪኽ ዘሎን በዚ ናይ ሰሜናዊ ባሕሪ ዝነበርዎም ካልኣይን ቀዳማይን ወገን ዝበሃሉ እዚታት እዩ። ስለዚ እቲ ናይ ሓርበኛ ኣይነብርን እዩ ትሕዝቶ ብኸምዚ እዩ ቆይሙ ማለት እዩ። ግን ከምዚ ክብሪ ክትረክብ እያ ገለ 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 ኢልካ ትሕሰብ ነይረ። ነቲ ንሽዑ ጓይላን ገለ መልታትን እዩ ነይሩ። ድሕሪኡ ግን ናይ ፈንቅል ኩነታት እውን ዳርጋ እንዳተቐራረበ ኮይኑ ኣብ ሬድዮ ተሰማዕክዋ ሽዑ፣ እንታይ ደኣ እታ እዚኣ ኢልና ኣስመራ ምስ ኣተኻ ኸኣ ብዙሓት ቆልዑ ጽኒዖማ ገለ ጸኒሖምና ማለት እዩ። ስጋብ ሕጂ ኸኣ ዳርጋ መለለይት ኮይናህንላ ማለት እዩ። ጆን፣ ኣነ ካብዛ ሓርበኛ ኣይነብርን እዩ ታሪኽ እዩ ዝውረስ ትብል ደስ ትብለካ ግጥሚ እንተትብለኒ ገለ ደስ ምበለ ማለት እዩ። እዚኣሲ እስኹም እምበር እንታይ ካብኣ ስኒ ካብታ ኩላ ትዝክርዋስ እንታይ እያ፣ እዚኣ ተትብሉ ከማን ምሓሸ ነይሩ፣ ኣነ እብል ብወገነይ። በርከሰብ ንዓ ብተፈላለየ መንገዲ ይጠቕሳ። ገሊኡ እዛ ሻድሻይ ወራሪ ዝብላ፣ ገሊኡ ዘበነ ርጅላይ ይብላ፣ ገሊኡ ሓርበኛ ይብላ፣ ገሊኡ ቀዳድ ጅቡኡ። እዛ ኣነሳ ደስ ትብለኒ እያ፣ እዛ ኣብ ቀዳድ ጁባ። ጥቕሚ ገንዘብ ኣይፈልጦን፣ ውልቃውነት ቀዳድ ኣይፈልጣን እዩ። ቀዳድ ጅቡኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ፣ ቅድም ንዓይ ምባል ኣንጻር እዩ ንባህሪኡ። ቀንጠመንጢ ይስድዕዎን እዮም፣ ኣየውረስዎን ዝሓለፉ ቅድሚ እያ ትብል። ቀሊል ኣይኮነት ሕጂ እዚኣ ሕጂ ኣብዛ ዓለም ንኹሉ ደጣፍኣ ዘሎ ሕጂ ንዓይ እያ እኮ እታ ውልቃውነት ትበሃል ነገር እያ። እታ ውልቃውነት ትበሃል ሲ የድልየካ እንድዩ ግን ትስስዕ። ካብቲ ዘድልየካ ንላዕሊ ክትወስድ ምድላይ እዩ እምበር ንውልቅኻ ደይነበርካ ንኻልእ ክትሓስብ ኣይትኽእልን። መጀመርታ ንውልቅኻ ኢኻ፣ ድሕሪኡ ኢኻ ናብ ካልእ ገጽካ ክትሓስብ ትኽእል። ግን እቲ ስስዐ ወዲ ሰብ ናብዚ ክስታይ ኣብጺሕዎ ማለት እዩ እምበር ካብቲ ናይ ኣዳምን ሄዋንን እኳ እዩ ዳርጋ ድጅምር እዚ። እዚ ኩሉ ፍሩታታትን ገለን ከለዎ ካብታ ኣይትብልዑ ዝበሃል ከይዶም በሊዖም ማለት እዩ። እንታይ እያ ናብኣ ድኸይዱ ነይርዎም? ግን ናይ ደቂ ሰባት ክስታያት ኩሉ ግዜ ከምኡታት እዩ። ስለዚ፣ ኣብ ሰውራ ኸ እዚኣ ከመይ ሰሪሓ እንድሕር ኮይኑ እሱ እዩ። ጁባና እንድሕር ቀዳድ፣ ጥዑይ ነይሩ ኮይኑ እንድሕር ኣብኡ ተእትወሉ ኮንካ ኣብ መዓስከር ድደምሰስናዮ እኮ በዚ ከረጺት ሙሉእ ኢና ገንዘብ ንእክብ ነርና ናይቲ ጸላኢ ማለት እዩ። እኮ ሕጂ ገገንዘብ ዘዝረኸብካዮ ኣብ ጀጁባኻ በቲ ገንዘብ ጌርካ ደለካ ክዳን ዲኻ ክትገዝእ፣ ዋላ ሽጋራ ዲኻ፣ ዋላ ትምባኾ ዲኻ፣ whatever ዝኾነ ነገር ክትገብር ትኽእል ነርካ እንድሕር ኮይኑ ችግር እዩ ነይሩ። ስለዚ እታ ውልቃውነት ዝበሃል ነገር ስለ ዘይነበረት እያ፣ እቲ ሰብ ኩሉ ማዕረ ኮይኑ ማለት እዩ። ሓደ ክዳንካ፣ ሓደ ምግብኻ፣ ሓደ ክስታይካ፣ ሓላፊ ዶ ገለመለ ዝበሃል ነገር ኣይነበረን ማለት እዩ። ስለዚ እዚኣ ብጣዕሚ ፍልይቲ እያ። ኣብ ፍሉይ ቦታታት ኮይና ስለ ዝጸሓፍኳ ክሸይን ምስ እንዳኸድኩ እንዳሸንኩ ከለኹ ስለ ዝመጸትና በዚኣ ኩሉ ግዜ ይዝክራ ማለት እዩ። ካልኣይቲ፣ እታ ናይ መጀመርታ ሙሉእ ስንቅና ገና ክንብገስ ከለና፣ እቲ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና ዋጋ ዕዳጋ ኣተናን ህንጥይነት ረቢጽና ኩሉ ዕንቅፋት ክንሰግሮ ዓይነቱ ከይገደሰና እያ ትብል ማለት እዩ። ስለዚ ዋጋ ዕዳጋ ኣተናን ህንጥይነት ረቢጽና ስጋዕ ሕጂ ናይ በዓል ፔንታጎን ካብ ርእስና ዘይወረድዎ ዘሎ ምኽንያት እዚ ማለት እዩ። ስለዚ ህንጥይነት ከለተ ዶ ንዑ ሓግዙና ገለ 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 ኢልካ በትን በትን ከምዚ ናይ ካልኦት ሃገራት ኣፍሪቃ ክስታይን ክሽግር ምመፀ ነይሩ። ስለዚ ዝመፀ ይምፃእ ነዊሕ ኮይኑ፣ እቲ ጉዕዞ ነዊሕ ኮይኑ፣ እቲ ስንቂ ዝቁፀር ስንቂ ዘይኮነስ ኩሉ ግዜ እቲ ሜንታሊቲ ማለት እዩ፣ እቲ መበገሲኻ ዝኾነት ነበረት እዩ። ስለዚ እዚኣ ደስ ትብለኒ። ከሳልሰይቲ ኣብታ መወዳእታ ዘላ መጻኢት ሓዳስ ኤርትራ ዳግማይ ከይትድፈር ክብራ ታሪኽ፣ ታሪኽ እቲ ትርር ግንቢ ንመጻኢ ወለዶኣ ነባሪ ታሪኽ እምበር ነባሪ ህይወት የለን ትብል ዘላ እዛ ሕጂ እዛ ናይ ዋርሳይ፣ ናይ ዋርሳይ ሕጂ ዳግማይ ከይትድፈር ትብል ዘላስ መጺኡ ተደፊሩስ ድሮ ታሪኽ እዩ። ታሪኽ ስለ ዝጸንሖ እዩ ከዓ ዋርሳይ ነቲ ታሪኽ ገይሩ እንደገና ናዮታቱ ተርጊምዎ ማለት እዩ። ካብተን ኩለን እዚአን ስኢለን ደስ ዝብላኒ። ብርሃነ ዘርኣይ ፋብያን ኣብኡ ከም ክራሪስት እዩ ዘሎ። ካብ እውጅ ወራር ኮይኑ ብሰላሕታ ተመኪቱ ናብ ዘይምቹእ ቦታ። ፋብያን እስከ ገለ ብዛዕባኡ ኣለና። እዚኣ ግጥሚ ኣብ ኮርስ ክትግበር ኮላ መጀመርታ ብርጌድ እዩ ነይሩ። ተስፋ ልደት ብክራር እያ ተረብ ነይራ። ኣብ ሬድዮ ትፍነውን መብዛሕትኡ እዋን ንሳ እያ ማለት እዩ። ድሕሪኡ ብርጌድና ነንበይኑ ስለ ዝኾነ እዩ ምስ ብርጌድ 23 እዩ፣ ንሕና 44 ስለ ዝኾንና ኣብ ቦታና ምስ ተመለስና ግን ብርሃነ ፋብያን እዩ እታ ዜማ ሕጂ ትኸይድ ዘላ ምርምር ብጻይ ትብል ንሳ ገይርዋ ማለት እዩ። ናይ ፋብያን ብርሃነ ዘርኣይ ፍልይ ዘብሎ ነገር እያ ክነግረኩም ሕጂ። ንሱ ኣነ ድሒረ እየ ኣብቲ ክስታይ መፅየ ኣብቲ ባህሊ ከምቲ ዝበልክዎም ምስኡ 7 ዓመት ገለ ኮይኑ ስጋዕ ናጽነት ኣይንፋለጥን። ኣብ ሓንቲ መኣዲ ገለ ኢና ንበልዕ ነርና፣ ዋላ ሓንቲ ክስታይ ንፈልጦ የለን። ኣብዛ ዝበልኩም ቤት ትምህርቲ ካድር ምስ ከድና ግን እሶም ስድርኡ ብምሉኡ እንዳ ህዝቢ እዮም ነይሮም። ኩሎም እታ ስድራ ፋሚሊ ኣደ ኣቦ ኩሎም ኣብኡታት እዮም ነይሮም ማለት እዩ። ሽዑ ዕረፍቲ ክስታይ ኮይኑ ፋብያን ነዲኡ ኣመተ ጼንያ ትበሃል ናብቲ እንዳ ህዝቢ ንዓና ኢሉ ንኸይድ ክልቴና ማለት እዩ። ኣብኡ ምስ ከድና ኣብኡ ጓል ጎዳይፍ ንረክብ ማለት እዩ። እዚ ንላለያ ገለ ማለት እዩ። ንስኻ ወዲ መን ኢኻ? ከምዚ ከምዚ ኣሕዋት ምዃንኩም ትፋለጡ ዲኹም ትብለና። ኣይንፋለጥን ኢና። እዚ ድሕሪ ምርምር ብጻይ? እ? ድሕሪ ምርምር ቅድሚ፣ ብጻይ? ቅድሚ። ቅድሚ። ቅድም ኣብቲ ቤት ትምህርቲ ካድር እንዳተምሃርና ዕረፍቲ ረኺባ ቀዳመ ሰንበሲ እሱ ናብ ኣዲኡ ከይዱ ኣነ ከዓ ምስኡ ከይደ ኣብቲ እንዳ ህዝቢ ማለት እዩ። ንስኻ ወዲ መን ኢኻ? ንስኻ ወዲ መን ኢኻ? ኣነ መብራህቲ ዮሴፍ ገብረ ጊላ ሚካኤል። ንስኻ ብርሃነ ዘርኣይ ምስግና ጊላ ሚካኤል። ኣቦ ሓጎታትናሲ የሕዋት እዮም ማለት እዮም። ኣቦይን ኣቦኡን ከዓ ደቂ ክልተ ኣሕዋት እዮም ማለት እዩ። እሱ ግን ኣርባዕተ ኣስመራ ስለ ዝዓበየ ብዙሕ መን ዲኻ ንስኻ? ኣነ ከምዚ ይበሃል ብርሃነ። ኣበይ ኣብዚ ትመጽእ ነርካ ዶ? እወ። ንስኻ ምሽ መብሪ የብሉኻ ነይሮም? እወ። ከምዝን ከምዝን ተስታይ ኢልካ፣ ንስኻ ከምዚ ዲኻ? እወ። ሱቕ በል በል። ከምታ ዝነበርናያ ሱቕ። ሕጂ ኣብቲ ሜዳ ከምቲ ትፈልጦ ሓወይ፣ ሓፍተይ፣ ወዲ ሓወቦይ ገለ መለ ዝበሃል ማፊ የለን ገለ ማለት እዩ። ሕጂ ከምታ ዝነበርናያ ስቕ ንበል ተባሂሉ። ብርሃን ኣይኮን ለካ ኣሎ። እወ። ከምኣ ተባሂልና ስቕ ስቕ ኮይና፣ ናጽነት ግን ኣይደንጎየትን። 90 እዚ ሽዑ 89 እዩ። ኣብ ሳልሳይ ዓመታት እታ ናጽነት መጽያ ማለት እዩ። ድሕሪኡ እዩ እቲ እታ ጋንታ ሽዑ ፈሊጣ፣ ትፋለጡ ነርኩም ፈሊጥኩም ኢኹም እምበር ገለ ኣይኮነን። መንግስተ ሰማይ ኣዋርሶ ሕጂ ሓወቦና ግርማ ዮሃንስ ዝበሃል ኣባል ባይቶ ዝነበረ እዩ። ኣብ ዝኾነ ኣኼባታት ቦታታት ነዚኣ ይዝክራ ማለት እዩ። ኣብ ሻዕብያ ወዲ ዓደይ፣ ወዲ ገለይ፣ ወዲ ሃይማኖተይ፣ ወዲ ብሄረይ ዝበሃል ነገር የለን። እዚኦም ደቂ ክልተ ኣሕዋት ኣብ ሓደ መኣዲ 7 ዓመት ተቐሚጦም ኣይፋለጡን ነይሮም። ስለዚ ሲ ኢንዳይሬክት ካልእ መልእኽቲ ኣለዎ ማለት እዩ። እቲ ሰውራ ደዐወቶ ስኒ ብጀካ ኤርትራዊ ምባል ተደይ ኮይኑ ካበይ መጺኻ መን ኢኻ ንስኻ ዝበሃል ነገራት የለን። ስለዚ ስጋብ ከምዚ እዩ። ኣጋጣሚ እዚኣ ምስ ብርሃነ ፋብያን እዚኣ ፍልይቲ ታሪኽ ኣለሃና ማለት እዩ። ኣነ ድሕሪ ናጽነት ዝፈለጥኩ እዩ ዝመስለኒ ነይሩ። ኣሕዋት ምዃንኩም። ኣብ 89 እያ ኣትያ። ግን ቆርጢምናያ ስቕ ኢልና፣ ከም ዘይፈለጥኩም ኦፊሻል ኢኹም ዝኾነ ኣቲኹም። ድሕሪ ናጽነት እያ። እቲኣ ግን ኣብ ዘለናያ ስቕ ኢልካ። ሶ እቲ ምርምር ብጻይ ክበሃል ከሎስ ትፈልጡ ነይርኩም? ምርምር ብጻይ? እወ፣ ክትገጥሙ ከሎ። እዛ ግጥሚ ክትግጠም ከላስ ትፈልጡ ነይርኩም? እወ፣ እወ። ግን ከመይ ይስምዓካ ነይሩ? ቤተሰብካ ምሳኻ? ወላ ሓንቲ ይስምዓካን እዩ። ጥራይ ስለምንታይ ከምኡ ኮይነ ትብል ወረ? በርከ ብገለ ከይስማዕ እሞ ገለ፣ ኣብኣ እንታይ እቲ ሲሉካ? ደፊርካ እንድሕር ደይ ነቐፍካዮ ገለ መለሲ ዘመዱ ስለ ዝኾነ እዩ። ከምዚ ከዋወል እዩ ገለ መለታት ንኸይትበሃል እኮ ካልእ ክስታያት ኣይኮነን። ጆን፣ ኣርቲስት ኢኻ፣ ምስ ቤተሰብካ ኣዛሚድካ ዝጸሓፍካዮ ጽሑፋት ኣሎ ዶ? ክጸሓፎ ይግብኦ እዩ፣ ግን ኩሉ ግዜ እታ ናይ ገዛና ታሪኽ ኩላ ነገር ብምንታይ ገይረ ክገልጻ እየ ዝብል ነይረ። ከም ኣጋጣሚ እዚኣ ዋርሳይ ትብል መጽሓፍ ኣላ። ኣብዘን እኩባት መጽሓፍቲ ዛንታ እኩባት ገድሊ ዝጸሓፋ ማለት ብቤት ማሕተም ናይ ኣውገት ኣብአን ሾርት ስቶሪታት እጽሕፍ እየ ማለት እዩ። ኣብአን ሓደ ህልዋን እየን። ስለዚ እዛ መወዳእታ እዛ ዋርሳይ ትብል መጽያ ማለት እዩ። እዛ ቀባያ ተዓዊተላ። እዞም እቶም ማናቱ ኢለ ጽሒፈ፣ ነዞም ክልተ ኣሕዋት ማናቱ ክስታይ ዝገበርናዮ። እቶም ስዋኣት። እቶም ስዋኣት ማለት እዩ። ብኣኣ ወኪለ እየ ናይ ገዛና ታሪኽ ጽሒፈ እየ ማለት እዩ። ስለዚ ኣብዚ 20 ሰነ እውን ኣብ ክልተ ክፋል ኮይና ኣብ ጋዜጣ ወፂኣ ኣላ ማለት እዩ። ምስ ስእሎም እቶም ሽዱሽተ ስዋኣት ምስ ስእሎም ወፂኣ ኣላ ማለት እዩ። ስለዚ ካብዚ ንላዕሊ ክትሰፍሕ ትኽእል እያ። ብዙሕ ነገራት ከተስፍሓ ትኽእል ኢኻ። ዕድመን ጥዕናን ተሂቡ፣ I hope፣ ተስፋ ንገብር ካብ ዝበላቶ ክትሰፍሕ። ንእስ ዝበለት ጽብብ ኢላ ነቶም ክልተ ተወኪሎም እያ ክስታይ ጌርናያ ዘለና ማለት እዩ። ስለዚ ጆን፣ ብሕጂ እውን ኣብ ስነ ጥበብ ኣለኹ ኢኻ ትብል ዘለኻ? ግድነት እዩ። እዚ ኣውራ ዝኾነ ሰብ ኤርትራዊ ሕማም ኮይኑ ዘሎ ሕጂ እዚ ታሪኽ ዝበሃል ነገር እዩ። እዚ ታሪኽ ከይተሰነደ ሰብ ይኸይድ ኣሎ፣ መዓልቲ መዓልቲ፣ መዓልቲ መዓልቲ ድብል ኣብ ድራማታት እዚ ናይ በዓል ናጽነት ዝነበረ፣ ናይ ደቡብ ዝነበረ፣ ሕጂ ዋላ ናይ ፈንቅል ተኸታቲለ እየ ነይረ። እቲ ናይ መንእሰያት ቀንዲ ሽግር ኮይኑ ዘሎ፣ ዋላ ናህና፣ ንሕና እውን ኩሉ ኮይኑ ዘሎ፣ እዛ ታሪኽ ዘይምስናድ፣ ሰብ ሕሚማ ደላ እያ ስጋዕ ሕጂ። ሰብ ከኣ ንጎ ንጎ ሒዛቶ ትኸይድ ኣላ እቲ ታሪኽ ማለት እዩ። ስለዚ፣ ሓንቲ ንሓርበኛ ወይ ማዕሪኣ ወይ ልዕሊኣ ትገብር፣ ክገብር ተስፋ ገብር ማለት እዩ። እቲ ፍርዲ ንህዝቢ ኤርትራ ገድፎ ማለት እዩ። ግን ምስ ተወደአ ምዝራብ ሓይሽ። ብዙሓት ሓሳባት፣ ድቃስ ዝኸልኡኻ ሓሳባት ኣለዉ። እዚኣ ከምዚኣ ክገብር፣ እዚኣ ከምዚኣ ክገብር፣ እዚኣ ከምዚኣ ትገብር ትብል። ኣብ መንጎ ካልእ ነገር ውጥጠካ፣ ኩሉ እቲ ማሕበራዊ ህይወት ሕጂ ብመንጎ እቲ ሶሳይቲ ኣቲኻ ኢኻ። ብዙሕ ነገራት ትገብር። ግን እቲ ንእሽተይ ምሕንጣጥ ኣብ ጁባኻ ድዩ ዋላ ኣብ ቦርሳኻ ግን ሒዝካ ምኻድ ግን ኣይገደፍክዎን ኣለኹ። ሓደ መዓልቲ ጥርንፍ ኣቢልካሲ እንተርከብናሉ ጽቡቕ፣ ተደይርከብናሉ ካብቲ ሳንዱቕ ገዲፍካያ ትኸይድ፣ ትመጽኣ ወለዶ ክረኽቦሲ ከምኡ ክገብር ኣለዎ። ስለዚ ንኹሉ፣ ናይ ምጽሓፍ ኣንፈት ዘለዎ ሰብ፣ እሳ ጥራሕ ክገብር ዝኽእል በቃ። ይጽሓፍ፣ ታሪኽ ህይወትካ ምጽሓፍ። ሕጂ ከምዚ ክስታይ ኣነ ገለ መለ ሕዚያ ክትሰዓር ዘለዋ እያ። ብገለ ገለ መጽሓፍቲ ተሳዒሩ ኣሎ። ስለዚ ንሕና እውን ኣብቲ ዝኾነ ሰብ ኣብቲ በይኑ እኮ ይነብርኒ ሰብ። በይኑ ይነብርኒ። ኣብ ውሽጢ ሓደ መስርዕ እንዳኸድካ ከለኻ ሲ ሓደ ፍልይ ዝበለ ሓደ ሰብ ክስታይ ክገብር ይኽእል እዩ። ግን በይኑ ይኮነ። እታ መስርዕ እውን ኣብኡ ኣላ። ስለዚ እቲ ሰብ ኣብታ ውሽጢ መስርዕ ኮይኑ ተኸቢቡስ እንታይ ሰሪሑ ኢኻ ትብል። ስለዚ በር ኣነ፣ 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 ኣነ እኮ ኣይትብልን ኢኻ። እታ ናትካ ታሪኽ እንዳኾን ከላ ናይ ሽዑን ኣበየናይ ኩነታት ነይሩ፣ በዓል መን ነይሮም፣ እንታይ ኩነታት እዩ ተፈጢሩ፣ እንታይ ጽንኩር ነይሩ፣ እንታይ ጽቡቕ ነይሩ፣ ኩሉስ ኣብኡ እዩ ዝጠቓለል። ስለዚ እዚ ታሪኽ ህይወት ዝበሃል ብፍላይ ነቶም ታሪኽ ዝሰርሑ፣ ተሓተመ ጽቡቕ ተለይተሓተመን ከምዛ ዝብላ ዘለኹ ኣብ ሳንዱቕ ገዲፍካያ ትኸይድ፣ ውላድካ ድዩ ከምጽኦ፣ ዋላ ከምዚ ኣብ ቤተ መዘክር ዝርከብ ዘሎ ሕጂ ክስታያት ንገብሮ፣ እዚ መንግስተ ሰማይ ዋርሶ ናይ ተስፋይ ገብረኣብ ሕጂ፣ ብዙሕ ነገራት እዩ። እዚኣ ናይ ንረረቢ ማህደር ትብል ካብ ዶኩመንትታት ይረኺብዎ፣ ብሙሉእ ካብቲ ዶኩመንትታት ናይ ሰብ ድሃቦ ይረኺብዎ። ስለዚ ከምኡ ተቐሚጡ እንድሕር ጸኒሑ፣ ጽባሕ ንግሆ እዚ ዘሎ ህልው ኩነታት ክቕየር እዩ፣ ዘይተርፍ ነገር እዩ። ግዜ በሊዑ ዘይቅየር ነገር የለን። ሽዑ ናብኡ ዳምዳም ንብለሉ ኩነታት ክመጽእ ስለ ዝኾነ፣ ሕጂ ሰብ ነነፍሲ ወከፍ ሓሓንጢጡ ኮፍ ከብል እዚኣ ተስፋ ገብር ማለት እዩ። ኣነ ኸኣ እታ ዓቕመይ ክገብር እየ ማለት እዩ። ሕራይ ጆን፣ ንስድራ ቤትካ ድምልከትከ ኣብ ከመይ ዝበለት ስድራ ቤት ኢኻ ዓቢኻ? ስድራ ቤትና መበቆል ዓድና ጎዳይፍ እዩ። ኣቦና ግን ናይ ወደብ ሰራሕተኛ ስለ ዝነበረ ትምህርቲ ኣብኡ ንምሃር፣ ሃሩር ክኸውን ከሎ፣ እዚ ጉንበት መወዳእታ ከዓኒ ትምህርቲ ምስ ተዓጸወ ኣስመራ ኢና ንድይብ ነርና ማለት እዩ። ኣቦ ኣሕዋት ዳርጋ 12 ኣሕዋት ኢና ነርና። ስለዚ ገዛና ሓደ ዓቢ ፋሚሊ እዩ ነይሩ። ኣደ እውን ብምሉኡ እቲ ገዛ ባዕላ ክስታ ክትገብሮ፣ ሓደ ሓደ እዋን ብክልተ ሰራሕተኛ ንኸደሉ እዋናት ነይሩ እዩ ማለት እዩ። እቲ ናብራና ኸዓ ሃፍታም ኣይኮንናን ድኻን ኣይኮንናን፣ ማእከላይ ናብራ ኢና ንነብር ነርና ማለት እዩ። ስለዚ እዚ ፋሚሊ እዚ ዝነበረ እዩ። ኣብቲ ኲናት ምስ ተወልዐ ናይ ባጽዕ ግን እቲ ስድራ ግድነት ኲናት ኩሉ ግዜ ናቱ ሳዕቤን ስለ ዘለዎ፣ እቲ ስድራ ገሌና ኣብቲ ውሽጢ ባጽዕ ተዓጸዉ ተሪፎም ነይሮም፣ ገሌና ኸዓ ኣብ ውሽጢ ደጎሊ ተፈላሊና ማለት እዩ። ደሓር እዮም ኣርኪቦምና። ከረን ምስ ኣተና ኢና እቶም ባጽዕ ዝነበሩ ውሽጢ እውን ገለ ኣርኪቦምና ማለት እዩ። ስለዚ ገዛና ሓደ ፉሕፉሕ ዝብል ዝነበረ ስድራ እዩ ማለት እዩ። ጆን፣ ሜዳ ክትወጽእ ከለኻ ወዲ ክንደይ ዓመት ነርካ ትኸውን? ሜዳ ክንወጽእ ከለኹ ተማሃራይ ሻሙናይ ክፍሊ፣ I think ኮምፕሊት ጌርና ነርና፣ ኤይትዝ ግሬድ፣ ናይንዝ ግሬድ ጀሚርና ነርና፣ ታሽዓይ ክፍሊ። ግን ናይ ኣዋርሕ ሕቶ እያ ነይራ። ስለዚ ሻሙናይ ኮምፕሊት ምባል ሓይሽ። ተማሃራይ ሻሙናይ ክፍሊ ወዲ 18 ዓመት ኢና ወፂና ማለት እዩ። እቶም ካልኦት ግን በናይ 2 ዓመት ገለ ንኣሽቱ እየን፣ ብፍላይ እተን ንኣሽቱ ዝነበራ ዳርጋ ሓዚልናየን ገለ መለ ኢና ወፂና። ኣብዚ ሕጂ ሃገራት ኣፍሪቃ ኣብቲ ናይ ኲናት ክፈናቐሉ ክሃድሙ ከለዉ ክንሪኦም ከለና ልክዕ ከምኡ እዩ ነይሩ። እተን ንኣሽቱ ዋላ ሓንቲ ትፈልጦ ኣይነበረን። ኩሉ ተሓናጊርካን እተን ተኸዲንናየን ዘለና ክዳን ተኸዲንና ኢና ወፂና ማለት እዩ። ስለዚ ዳርጋ ኣብቲ ናይ የዕፅምተይሲ ዳርጋ መስርሑ ወዲኡ ድዩ ወዲኡ እዩ ከማን የጠራጥረካ እዩ። 18 ማለት እዩ። ንኣሽቱ። ጆናይ፣ ኣረካ ናይ ሰይብካ ናይ በረኻን ስቲል መንእሰይካ ኣለኻ። እንታይ ምስጢር? እዚኣ ይሓቱኻ ዶ? ብዙሕ ሰብ እዩ ከምኡ ዝብል። ኣነ ተፈጥሮ ይኸውን ዝኽእል ማለት እዩ። ዳርጋ ነዊሕ እየ ሕጂ፣ ዳርጋ 2021 እየ ቁሩብ ከማን ሕጂ ቁሩብ ትሕት ኢለ ዘለኹ ብሰንኪ ናይ ጥዕና ኩነታት ተዘይኮይኑ፣ መብዛሕትኡ ሰብ እዛ ዘረባ እዚኣ እዩ ዝዛረብ ነይሩ። ከምኡ ኮይኑ ይመስለና፣ ዓይኒ ሰብ ግዲ ኮይኑ በዚሕኒ ኸዓ ቁሩብታ ምጉዳል መፅያ ማለት እዩ። ብዓቢኡ ኸዓ እታ ዕድመ ማለት እዩ። ሰብ ኣብ ስሳታት እንድሕሪ ረጊፁ ኩሉ ግዜ እታ ግራፍ ንታሕቲ እያ እንዳንቆልቆለት ትኸይድ ማለት እዩ። ስለዚ ኮንታተረ ቆፂራ ማለት እዩ። ኮንታተረ ናይ ዕድመ ቆፂራ ቆፂራ ሕጂ ኣብቲ ድብፃሕ በፂሓ። ስለዚ ከምዚ ብፆትና ረኽቦም ኣብቲ ፊዚዮተራፒ ገለ ክንከይድ ከለና ሕጂ ከምኡታት እዩ። እንዳልሓምካ እዩ ሕጂ እቲ ተሪፉ ዘሎ ኣካላት ሳልዳረ እንዳገበርካ እንዳልሓምካ ክትከይድ ማለት እዩ። ሕጂ ግን ቁሩብ ክስታይ ኣለኹ እምበር ናይ ብሓቂ ዝምስገን ክስታይ ነይረ። ክብደት ኣይውስኽን እየ፣ ገለ ይውስኽን እየ። ከምዚ ኮንስታንት ቀዋሚ ዝኾነ ክስታይ እዩ ነይርኒ። እተን ጨጉሪ ኸዓ ደሓን ኣለዋ። ሕጂ ቁሩብ ደኣ በዚኣ ጀሚረን ኣለዋ። ቁሩብ ፈልሲ ናብዚ ክንወስድ ኢና። እቲ ዓይኒ ሰብ ቁሩብ ክትኾነ። ወዲ 60 ገለን ኣይመስልን፣ ምሽ ሓቂ? ፍጹም፣ ፈጺሙ። ኣይመስልን። ብፍጹም። ኣሕዋትካ ምሳኻ ንሜዳ ወፂኦም እዮም። ንኣሽቱ ድዮም ነይሮም? ያ፣ እቲኦም ብፍላይ እቲ ቤት ትምህርቲ ሰውራ ንጉሰ ዝብልዎ ብንእሽተይ ነይሩ እሱ። ኣነ ቅድም ምስ ከድኩ ብድሕረይ ወፂኡ ማለት እዩ። እቲ በኹሪ ገዛና ብባፅዕ ስለ ዝነበረ እሱ ውሽጢ ባፅዕ እዩ ነይሩ። ካብቲ ተጋደልቲ ዘይኣተውዎ ቦታ እዩ ነይሩ። ሽዑ ብመርከብ ገይሩ ክወፅእ ከሎ ኣብ ተጋድሎ ሓርነት እዩ ተሰሊፉ። ተጋድሎ ሓርነት እታ መርከብ ጨውዮማ ኣብኡ ከሎ ተሰሊፉ ተደይኮነ ውሽጣዊ እውን እሱ ምስ ሻዕብያ ይሰርሕ ነይሩ ማለት እዩ። ናይ ከተማ ግን ክወፅእ ንክብል እዩ ወስዳይ ኮይኑ። ኤርትራ ሓፍተይ ትበሃል ነይራ። እዚኣ እውን ተጋድሎ ሓርነት ኤርትራ እያ ወፂኣ ማለት እዩ። ስለዚ ክልተ ብሻዕብያ ክልተ ከዓ ኣብ ተጋድሎ ሓርነት ኤርትራ ኢና ነርና ማለት እዩ። በኹሪ ገዛና እቲ ተወልደ ብርሃን ዝበሃል በኹሪ ገዛና እዩ። ኤርትራ ምንኣሰያ፣ ንጉሰ ግን ብጣዕሚ ንእሽተይ ማለት እዩ። ጆን፣ ኣብታ ግጥምኻ ሓው ንሓው ብጥይት ክቆላለብ ገለ ትብል ኣላ። ካብ ገጣማይ እውን ንስኻ ስለ ዝኾንካ፣ ካብኡ ተበጊስካ ዲኻ ገጢምካ? እወ፣ እቲ ውግእ ሕድሕድ ኣብታ ግጥሚ ናይ ሓርበኛ ዘላ ውግእ ሕድሕድ ሕማቕ ከም ምዃኑ ንምግላጽ እዩ። ሓው ንሓው ተጨኻኺና ዝወፀት ካብ ሓንቲ ማህፀን ትብል ኣላ። ስለዚ ከቢድ እዩ። ክልተ ኣሕዋት፣ ክልተ ብተኽልተ ኮይኖም ተቓቲልና ኢና ማለት እዩ። ብሓፈሽኡስ ዋላ ሓንቲ ክስታየት የብሉን። እዚ ናይ ዕላማ ሕቶ እዩ። ኣብ ታሪክ ህዝቢ ኤርትራ ከዓ እቲ ሓደ ሕማቕ በሰላ ዝገደፈ እዩ ማለት እዩ። ግን ናይ ዕላማ ሕቶ ስለ ዝኾነ እቲ ተፈጺሙ። ስለዚ፣ እዚኣ ክጽሕፋ ከለኹ እውን እዚታት እንዳዘከርኩ እየ ጽሒፈ እያ ማለት እዩ። ስለዚ ተንራኸብ ከ ኣብ ሓደ ቴንሽን ክልቲኻ ኣነ ንዕኦም እንዳቐተልኩ ወይ ሰም ንዓይ እንዳቐተሉ ተትኸውን ሲ እንታይ ምኾነ ኢኻ ትብል? ኣቐድም ኣቢልካ ሲ ብዙሓት ቤተሰብ ኢኹም ሜዳ ኸይድኩም፣ ክንደይ ኢኹም ተጋዲልኩም? ኣርባዕተ። ኣርባዕተ፣ ክልተ ጀብሃ፣ ክልተ ከዓ ሻዕብያ ማለት እዩ። ንስኻ ሓምሻይ እዮም? ኣነ ዋና ሓምሻይ እዮም። ሶ ገድልን ስድራ ቤትኩም እንታይ ምትእስሳር ነይርዎ? ገድሊ ኣቦና ሓፋሽ ውድባት እዩ ነይሩ። ኣብ ባፅዕ ውፉይ ሓፋሽ ውድባት እዩ ነይሩ። ገዛና ከዓ ሓፋሽ ውድባት እዮም ዝሓድሩ፣ በዓል ብርሃነ ፍሮ ዝበሃሉ ፈዳይን ዝነበሩ ንባፅዕ ዳኣትዉ ዝነበሩ፣ ገዛና መዕረፊኦም እዩ። ክዳውንቶም ቀያይሩ ገለመለታት እዩ ንከተማ ዳኣቱ ነይሩ ማለት እዩ። ኣደይ እውን ኣብቲ ከባቢ ሽዑ ተኻንቸሎና ዋርድያ ትኸውን ማለት እዩ። በርከ ናይ 200 ሜትሮ ገለመለ ራሕቂ ጦር ሰራዊት ነይሮም ካብ ገዛና። ኣብ ገዛ? ኣብ ገዛና ርቲ ራሕቂ ገዛና ፕላስ ዋን እያ ነይራ። ስለዚ መብራህቲ ከነብርህ እውን ኣይንፍቀደናን እዩ ነይሩ፣ እታ ልቺ ማለት እዩ። መፅኦም እዮም ክስታይ ዝገብሩና ነይሮም ማለት እዩ። ንብረት ናይ ገድሊ ድኸይድ ኣብ ገዛና እዩ ድሕባእ ነይሩ። መራሕ ሓይሊ ዝብልዎ ቃኘው ኣሎ ሕጂ ኸማን። እሱ ብትግሬቶ ገለ ገይሩ ዘውፅኦ ነይሩ። እተውስ ናይ ከተማ እዮም ዝዝውሩ ነይሮም። ድሓር ኢና ንፈልጥ፣ ኣብ ደጎል ኢና ንፈልጦም ውድባት ከም ድሓር ከም ዝኾኑ ማለት እዩ። ስለዚ ኣቦይ ከምዚታት እዩ ነይሩ። ገዛና ከምዚ ዝበልኩኻ ፈዳይንን ናይ ኣቑሑት ክስታይ እዩ ነይሩ። እቲ ኲናት ምስ መፀ ግን ቅድሚ ሰለስተ ኣርባዕተ መዓልቲ ቅድሚ ተጋደልቲ ምእታዎም ይተሓዝ ማለት እዩ። ምስ ብዙሓት ኤርትራውያን ይተሓዝ። ተታሒዙ ንሕና ከምቲ ዝበልኩኹም ኣቐዲመ ኣብቲ ኣዲስ ዓለም ዝበሃል ቦታ ተጋደልቲ ዝኣተውዎ እዩ ነይሩ። እሱ ግን ኣብ ውሽጢ እዩ ነይሩ ማለት እዩ። ሽዑ ንሕና ንኸረን ከምዚ ክንኸይድ ማለት እዩ። ስለዚ ድሓር እየ ዝፈልጥ ናይ ኣቦይ ክስታያት። ኣብኡ እቲ ኣቦይ ይርሸን ማለት እዩ። ኣብ ባፅዕ ይድርሸን ማለት እዩ። ብዙሓት ምስኡ ተረሸኑ። ወዲ ሓወቦና ምስ ወዲ ሓወቦ ወልዱ ምስግና ዝበሃል እውን ሓላፊ ናይ ሰሊና ክስታይ ዝነበረ፣ እሱ እውን ኣብኡ ምስኡ ይስዋእ። ካልኦት እውን ብዙሓት ኣለዉ ተሰውኡ ማለት እዩ። እቲ ናህና ስለ ንዛረብ ዘለና እዩ ማለት እዩ። ስለዚ ኣቦይ ወዲ 40 ትሬንታቺንኮ እዩ ተወሊዱ። ወዲ 42 ዓመት እዩ ነይሩ። ምስ ቀላፅም ምስ ገለመለ ኣስተያየት ነይሩ። ስፖርተኛ እዩ፣ ሰራሕተኛን ገለን ስለ ዝነበረ፣ ዳርጋ ኣይ መነናየን ኢኻ ትብል። ዋላ እተን ዓንቶይ ሓዚልናየን ወፂና ገለ ድበሃላስ ዳርጋ ብዙሕ ኣይፈልጦን እየን ማለት እዩ ከማን። ስለዚ እቶም ዝተረፍና ከዓ ድሕሪኡ ስዒብና ማለት እዩ። ድሕሪ እዚ ናፅነት ከዓ ከምቲ ህዝቡ እቲ ናይ ሓርበኛታት ገለ ተዋሂቡ ምስ ደቁ ማለት እዩ። ስለዚ ናይ ገድሊ ኣብ ገዛና ብኸምዚ እዩ። ካብ ኣቦና ጀሚርካ ኣዴና እውን ከም ዝበልኩ ሓፋሽ ውድባት እያ ነይራ። ዋርድያን ገለን ትወፅእ ነይራ፣ ትቕበል ነይራ። ድሕሪኡ ቅድሚ ናይ ኣቦይ ከማን ንሳ እያ ተቐቢላ እቲ ምስክር ወረቐት ማለት እዩ። ስለዚ ድሕር ደሚርካዮ ናይ ኣዴና ናይ ኣቦና ገለ መለሲ ኣርባዕተ እቲኦም ሓሙሽተ ሽዱሽተ ገለስ ኮይኖም ኣለዉ ማለት እዩ። ኣሕዋትካ ኣይኣተውን ተሰዊኦም እዮም? ድሕሪ ናፅነት እዚ ክልተ ተሰዊኦም ማለት እዩ። ክልተ ተሰዊኦም። እዚ ሓደ ንጉሰ ዝብሎ ናይ ክፍለ ሰራዊት 85 እዩ፣ ኣብ ሮራ መንሳዕ ይስዋእ። እዚ በኹሪ ገዛና ተወልደ ብርሃን ዝበልኩም ኣብ ዳንካልያ ኣብ ኣዩመን ኣብኡ ይስዋእ ማለት እዩ። ኤርትራ ውግእ ሕድሕድ ኮይኑ ጀብሃ ንሱዳን ምስ ኣተወት ብኡ ጌራ ንሳ ከዓ ትወፅእ ማለት እዩ። ሱዳን ነዊሕ ጌራ ብሊብያ ጌራ ሕጂ ብሂወታ ዓዲ ጥልያን ኣላ ማለት እዩ። ሽዱሽተ ስዋኣት። ካብ ሙሉኣት ስድራ ቤት በይንኻ ኣቲኻ ማለት እዩ? ካብቶም ዝወፁ? ኣነን ኤርትራን ማለት እዩ። ንሳ ምስ ተገለጽ ናይ ኤርትራ። ሽዱሽተ ስዋኣት ካብ ሓደ ቤተሰብ እንድሕር ተኻፊሉ ኣብ ኤርትራ ልሙድ እዩ። ኣለዉ ሸውዓተ ኮይና ኣለዉ፣ ግን ሽዱሽተ፣ ክብድ በላይ እሞ፣ ድሕሪ ናጽነት፣ ድሕሪ እዚ ኩሉ መስዋእቲ ናይታ ቤተሰብ ኣቃውማ ከመይ እዩ? እወ፣ እዞም ዝበልኩም ክልተ ሜዳ፣ ኣቦይ ኣብ ቤት ማእሰርቲ፣ ሰለስተ ኮይኖም ኣለዉ ማለት እዩ። ግን ድሕሪኡ ካልእ ዛንታ እዩ መጺኡ። እቲ ድሕሪ ናጽነት ከኣ እዚ ንፈልጦ ሓደጋ ናጤባ ሓጋይ ናይ ወያነ መጺኦም፣ እንደገና ከኣ ሰለስተ ኣሕዋት ከቲቶም ማለት እዮም። እቶም ክልተ ቀዳማይ ዙርያ እዮም ማለት እዮም። እቲ ሓደ ግን ናይ 90 እዩ ማለት እዩ። ሰለስቲኦም ከቲቶም ማለት እዮም። ሰለስቲኦም ከኣ ኣይተመለሱን ማለት እዩ። ተሰዊኦም። ስለዚ ምስኦም ደሚርካዮም ሽዱሽተ፣ ኣቦይ ንሻድሻይ ርእሱ ማለት እዩ። እቶም ክልተ ቀዳማይ ዙርያ። እቶም ክልተ ቀዳማይ ዙርያ፣ እቲ ሓደ ናይ 90 ማለት፣ ወጋሕታ ማለት እዩ። ወጋሕታ ምስ ኣተና ይኸይድ ማለት እዩ። ሰብ ሓቲተሲ ማናቱ እዮም ነይሮም፣ ገለ ገለ ሰሚዕና። ያ። ሓቂ ድዩ? ልክዕ። ማናቱ እዮም፣ እቲ ሓደ ንጉሰ ዝበልኩኻ ኣብ ሮራ መንሳዕ ተሰውአ፣ ብፍላይ ናቱ ማንታይ ማለት እዩ። ብፍላይ ቤት ምስ ሰውራይ ማለት እዩ። እሱ እታ ናጽነት ከምጽእ ተሰዊኡ፣ እዚ ካልኣይ ሓዉ ኸኣ ኣብ ባረንቱ ኣሸሺ ዝበሃል ቦታ እምሩ ኸኣ እሱ ኸኣ ነታ ናጽነት ከውሕስ ከኣ ክልቲኦም ኮይኖም። ስለዚ ንሶም ክልቲኦም ከይዶም እዮም። እዞም ክልተ ማናቱ ሓድጊ ገደፉልናን ማለት እዩ። እቶም ክልተ ግን ሓሓደ ገዲፎምልና ኣለዉ ማለት እዩ። ድሕሪ እዚ ኩሉ መስዋእቲ እታ ስድራ ዝሒላ ዶ? እታ ኣደ? ናይ ኣቦና በዓል ቤታ ማለት እዩ፣ ኣኾላ ፈሊጣ። ካብቶም ካልኦት ግን መጹ ዶ ኸውን ገለ ተባሂሉ ኣነ መጽየ ማለት እዩ። ናይቲ እቶም ክልተ ግን መስዋእቲ ተነጊሩ ማለት እዩ። ተቐቢላቶ ዋላ ሓንቲ የለን ከም ህዝብና እዩ ገለ ተባሂሉ። ድሕሪ ናይዚ ኩሉ መስዋእትን ናይ ኣዴኻ ሕልፈትን ጥቖር ደጆ እንታይ ይስምዓካ? ደሓን ኣለና ኢና ትብል ካብቲ ካልእ ህዝቢ ኤርትራ፣ ካብቲ ሓደ ከፊላ ዝነቆረት ሲ ንሕና ንሓይሽ ኢልካ ኸኣ ትጸናናዕ ማለት እዩ። ዝተሳተፍካዮም ውግኣት ኣብኡ ከለኻ፣ ካብዛ ውግእ እዚኣ ኣይወፅን እየ ዝበልካሉ መዓልቲ ኣሎ ዶ? ዝተሳተፍኩም ውግእ ድሕሪ ታዕሊም ኣብ ማህሚመት ምስ ተዓለምኩ ቀጥታ ናብ ሓይልታት እየ ተወዚዐ፣ ብርጌድ 44። እዚ ኣሃዱ እዚ ኣብ ሰይዲሺ ጸኒሑኒ ማለት እዩ። ዳርጋ ሓሙሽተ ሰብ ገለ ኢና ኣቲናያ ከማን ነቲ ኣሃዱ ሽዑ ቁሩብ በዚ ኲናት ዓዲ ቁንጺ ቁሩብ ተጓዲሎም መጺኦም ጸኒሖም ነይሮም ማለት እዩ። ካብ ሰይዲሺ ሽዑ እቲ ንፈልጦ ኣብኣ ሓንቲ መዓልቲ ሓንቲ ኲናት ቅድሚ ምንስሓብ ምውፁ እታ መስርዕና ኣነ ዝነበርኩዋ ኮለይ ትበሃል ቁሩብ ንእሽተይ ሃጂምና ብሬንዲ ተሮፍ ማሪኽና መጺና ማለት እዩ። ናይ መጀመርታ ኲናት እሳ እያ ማለት እዩ። ተሳተፍኩላ እያ። እቲ ድምፂ ናይ ኲናት ገለመለ ኣብ ባጽዕ ከለና ለሚድናዮ ነርና ኢና። ከቢድ ብረት ነይሮም ኣብኡ እዞም የመን ወዲ የመን ሕጂ ንሪኦም ነርና ኢና ኣብኡ ታንክታት ገለመለ ዘዊሮም። እቲ ድምፂ ክትሰምዖ ከለና ብዙሕ ኣይሓደሰናን፣ ግን እታ ናይ መጀመርታ ኲናት ክትከይድ ከለኻ ቀላል ነገር ኣይነበረትን። ብዓቢኡ ሽዑ እቲ ናይ ምንስሓብ ዝበሃል ነገር መጺኡ። ስለዚ ኣብ ናይ ኲናት ተሳተፍኩዎ እንድሕር ኮይኑስ ዳርጋ ካብተን ሸሞንተ ታሪኻዊት ወራራሲ ቀዳማይ ወራር ጥራሕ ኣደ ተሳተፍኩ እምበር እቲ ሸውዓተ ወራራሲ ተሳቲፈዮ እየ ማለት እዩ። ገሊኡ ቀጥታ፣ ገሊኡ ከዓኒ እቲ ብርጌድ 44 ድሕሪ መዓሚደ ንደባይ ተመሊሱ ነይሩ ንኸበሳ ብምሉኡ። ስለዚ ኣብኡ እቲ ወራራት እንዳተኻየደ ከሎ ኣብዚ ኸዓ ቀሊል ኲናት ኣይኮናን ነካይድ ነርና። ስለዚ እንድሕር ኣተኣሳሲርካዮም ናቱ ሲት ተኣሳሰረ ስለ ዝኾነ ካብተን ሸሞንተ ሸውዓተ ተሳቲፈ እየን ክብል ይኽእል እየ ማለት እዩ። ካባኻ ከይወፃና ዘይረሳዕኻዮ ወይ ክትርስዖ ዘይትኽእል መውጋእቲ ውፅአትካ ኣሎ ድዩ? ኣብ ክልተ ውድባት ኢኹም ነይርኩም እሞ ብዛዕባ እውን ትንክፍ ኣቢልካ ነርካ ልዕል ኢልካ ኣንተ ጠቂስካ ከም ነበርካ ውግእ ሕድሕድ ዘኪርካ እንታይ ትብል? ዘይትርስዖ መውጋእቲ ውፅአትካ? እቲ ናይ ኲናት ከምዚ ዝበልኩኻ ቀሊል ነገር ኣይኮነን እቲ ምስታፍ። ስለዚ እንታይ ኮይነ እየ ተሳቲፈ እቱ ካብ ዝብል ኣነ ቀልጢፈ ኣጋር ሓኪም ተማሂረ። ካብ ሰይድሽን ፍልፍል ከይደ እየ ተማሂረ ማለት እዩ። ስለዚ ኣጋር ሓኪም ኮይነ እየ ናይ ገድሊ ህይወተይ ኣሕሊፈ። ኣብቲ ድሓር ንመጾ ንኸውን ሓንቲ ዓመት ጥራሕ እየ ክስታይ ኮይነ ብረት ሒዘ ነይረ ማለት እዩ። ስለዚ እቲ ኲናት ከቢድ እዩ ነይሩ። ሓኪም ኮይንካ ዝወደቑ ብጾትካ ክትኣሊ፣ ዝተሰውኡ ክትቀብር ቀሊል ነገር ኣይኮነን። ምሳኻ ጎዪ፣ ስሕቕ፣ ጻወት ገለ ነይሩ። ሳብ ሓንቲ ሰከንድ ጣዕ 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 ኢሉ በትን በትን ክወድቁኻ ከለዉ ቀሊል ነገር ኣይኮነን፣ ከቢድ እዩ። ካብ ኩሉ ኸዓ እቲ ዓይነት ማህረምትታት ሕጂ ክትዝክሮ ከለኻ ገና ካብ ሓንጎለይ ዘይከይድ ናይ ማህረምቲ ናይ ብጾተይ ይዝክሮ እየ። እታ ናይ መጀመርታ ኣብ ኣብዚ ኲናት ናይ ወኪ ምስ ሃረምና ድሕሪ መዓሚደ፣ ስጋዕ ሎሚ ክርስዖ ዘይክእልቲ ሰብ፣ እቲ ኣብኡ ነተን መዓስከር ናይ ጸላኤን ምስ ደምሰስናዮ፣ እምባለቆ ዝበሃል ሩባ ኣብኡ ኣዕሪፍና ኔርና። ሕጂ እቲ ብጻይ ዋርድያ ንኽወጽእ እዩ፣ ከምጽእ ኣቢሉ እታ ዕጥቂ ዕጥቅ ከብላ ከሎ፣ ኣደኖ እታ ቡምባ ኢማና ግዲ ሕማቕ ጸኒሓ ብኣ ከላ ትፍንጀር። ስለዚ እቲ ብጻይ ክሳየን ዝተረፎ የብሉን፣ ብምሉእ ስግኡ ኣብቲ ገረብን ኣብቲ ገለመለታት እዩ ፋሕፋሕ ኢሉ። በቃ ክትሪኦ ከለኻ። ስለዚ ኩላ ከቢባቶ እታ ሰብ ማለት እዩ። ካርሎ፣ ካርሎ ጥራሕ እዩ ድብል። ዋላ ሓንቲ መትሓዚ ነገር የብሉን። እታ ትንፋስ ጥራሕ እያ ክስታይ ኮይና። ከቢድ እዩ። እቲ ነቲ ሰብ ስጋዕ ሎሚ ክዝከረኒ ከሎ ብጣዕሚ ሕማቕ ስምዓኒ ማለት እዩ። ሓንሳእ ኣይጸንሐን ሽዑ ከሎ ደሙ ወዲኡ ጻዕዳ ኮይኑ በቃ ኣብኣ ቀቢርናዮ። ስለዚ እታ ቦታ፣ እታ ገረብ፣ እቲ ብምሉኡ ስግኡ ክባታተን ምስ ነጸሉን ገለ ክስታይ ኮነ እታ ዝኸፍአት እሞ ኸዓ ዓመት ደይገበርኩሉ ከቢድ ማህረምቲ ዝረኣኹላ እዚኣ እያ። ካልኣይቲ ኣብ ሻድሻይ ወራር እዩ። ሓይልና ንበይና ነዚ ሳልሳይ ግንባር ከይዳ ነይራ። ነዊሕ ጉዕዞ ኢና ተጓዒዝና፣ ኣብኡ ምስ ከድና እውን፣ ቢዘን ኢና ንብሎ ነርና። ከምዚ ትፈልጦ ናይ ተጋደልቲ ካብ ሽም እቲ ሳጓ ስለ ክስታይ ዝኸውን፣ ቢዘን ዝብሎ መድፋዓጂ ብሬን እዩ ነይሩ ማለት እዩ። እቱ ምስ በለ ቀጥታ እሱ ኸዓ ርእሱ እዩ ተሃሪሙ ማለት እዩ። እዚኣ ክፍት ኢላ ኣብኣ ኮላ ማለት እዩ፣ ሓንጎሉ ከም ስርዓት እዩ ወፂኡ ኸዓ ናቱ ኸዓ እዩ። ስለዚ ጀኒነሉ ዓቕመይ ምስታይ ገይረሉ፣ ግን ኩሉ ግዜ ርእሶም ዝተሃረሙ ብጣዕሚ ክስታያት ኣለዎም፣ ሬስትለስ እዮም። ብጣዕሚ እዮም ዘዕገርግሩ፣ ከም ስርዓት ክምንቁሮ እንደገና ምስቲ ባንዴጅ ሕጂ እቲ ሓንጎሉ ከማን ምስኡ እዩ ዝኸይድ። በዚ ኮይኑ በቲ ኮይኑ ግን ሽዑ ግዝፊ ከዓ ነይርዎ። ኣሲርና ገለመታት እቲ ቦታ ሕማቕ እዩ ነይሩ፣ ጫካን ገለመለታትን እዩ ነይርዎ። ኣውፂእናዮ ከድና። ድሓር ተወጊኦም ዝመፁ ሓዊ ገለመለታት ኢሉ ኣነ ክኣምን ኣይከኣልኩን። ሓንጎል ብዙሕ ነገር ወፂኡ ካብዚ ተሪፎስ ከመይ ኢሉ እዩ ድሒኑ ገለመለ ኢለ። ኩሉ ግዜ ናይ ሄድ ኢንጁሪ ግን ኣየተኣማምኑኻን እዮም። ኣብ ውሱን እዋናት ኤፒለፕሲ ገለ ገይሩ ኣብኣ ከሎ ቃዕ ኢሉ ከይዱ ማለት እዩ። እዚኣ ካልኣይቲ። ሳልሰይቲ ካብ ቤት ትምህርቲ ሰውራ ዝመፀ ማንጁስ እዩ። ኣብዚ ናይ ሂካኖ ዝበሃል ኣብዚ 39 ማኪና እንዲድና ነርና፣ ናይ ደባይ ገለ ኮይንና። እሳ ጽቡቕ ሰሊጣህና ነራ። ድሕሪኣ ዝገበርናያ ግን ብዙሕ ኣይሰለጠትናን። ካብ ኣፍዓበት እዩ መጺኡ ጸላኢ። ስለዚ ኣብኡ ሓያል ኲናት ኮይኑ ንውረስ። ስለዚ እሱ ከዓ ኣዝጊቡ ማለት እዩ። ምሸት ስለ ዝኾነ ኣብኡ ክሓድር ክስታይ ገይሩ ውረዱ ተባሂሉ። ሽዑ ላም ገለ ተሓሪዳ ነይራ፣ ኣይበላዕናያን ከማን። ቀጥታ ናብቲ ኲናት ኣቲና፣ ጸላኢ ኣውቲኒ፣ ዋላ እተን ታንኪ ልክዕ ምስቲ ሩባ ሻምብቆ ከምዚ ገይሩ እዩ ክስታይ ገይሩ። ብጣዕሚ ኣብታ ቀዳመይቲ ዋላ ሓደ ሓደ ሰብ ኢና ከፊልና፣ እዘን 39 ማኪና ክነነድድ ማለት እዩ። ኣብታ ካልኣይቲ ግን፣ መውጋእትን መስዋእትን ነይሩና ማለት እዩ። እቲ ቆልዓ ሕጂ ኣብ ደመን እዩ ዝህረም፣ ክስታይ ይኸውን። ብጣዕሚ እዩ ተንኪፉኒ ምስቲ ክስታይ ምዃኑ። ሕጂ ዝከኣለኒ ገለመለ ገይረ ዳርጋ ክኸደኒ ደልዩ። እዚ ኣፍ ንኣፍ ዝበሃል ኣርቲፊሻል ሪስፓይሬሽን ክገብረሉ ፈቲነ። ናቱ ኸዓ ክሳዕ ሎሚ በቃ ሕጂ እቲ ኣፍ ንኣፍ ክትገብረሉ ከለኻ ኣብ ደመን ስለ ዝኾነ እቲ ጨና ናይ ፈርሲ ይመጸካ ናይ ክስታይካ። ስለዚ እዚኣተን እየን። ብዙሕ እዩ ካልእ ብዙሕ እዩ፣ ግን እተን ክሳዕ ሎሚ ኣብ ሓንጎለይ ስምብራት ገዲፈናለይ ዘለዋ እዚኣተን እዘን ዝበልኩኹም እየን። እቲኣ ሓንቲ ካብዛ ኲናት እዚኣሲ ክወጽእ እየ ኢልካ ገለ ሓሲብካ ዶ ትፈልጥ ዝበልካዮ? ኣብ ሰላሕታ እያ። ሰላሕታ ቀላል ነገር እያ ኣይኮነትን። ኣነ ብናተይ ተመክሮ ካብ ሻድሻይ ወራር ኣይትኽስታይ ትገብርን እያ። ሻድሻይ ወራር ከዓ እንድዒ ቁሩብ ተዳሊናሉ ገለ ስለ ዝነበርና ብዙሕ ጥሩምባ እውን ስለ ዝተነፍሖ ግዲ ኮይኑ ብዙሕ ክስታያት ኣይገበርናዮን። ናይ ሰላሕታ ግን ቀሊል ነገር ኣይኮነን። ሓድሽ ግንባር እዩ፣ ድፋዕ የለ ገለ የለ፣ ኣብኡ ብዙሕ ክስታይት ነይሩ ናይ ሰላሕታ። ኣብኣ ከዓ ኣብቲ ራሄ መለብሶ ዝበሃል ኣንሳሕብ ሚዛን ሓይሊ ተቐያይሩ ውፁ ክንበሃል ሽዑ ዝነበረ ብድሕሪት መዓኮርና ገምጢልና ኢና ንኸይድ ነርና። ኣደኖ ሽዑ ዝተነስነሰ ጠያይት እንድዒ ግን ገለ ትተርፍ፣ ገለ ትተርፍ፣ ከመይ ኢልካ ኢኻ ትወፅእ ኢኻ ትብል። ኣብኣ ሓንትላ ካልኣይቲ፣ ውቃው ዝበሃል እዚ ጎላጉል ዝነበረ ዝተደምሰሰሉ እዩ ማለት እዩ። ኣብኣ ጽቡቕ ተዓዊትና። እንደገና የማናይ ግንባር ናቕፋ እዚ ናይ በዓል ተከል ዝብልዎ ኣብኡ ናብኡ ኬድና ነርና። ግራት እዩ ዝበሃል በቲ ኣጸዋውዓ እንታይ ንብሎ፣ ግራት እዩ፣ ታንኪ ብታንኪ እዩ ነይሩ። ደፊእናዮ ጸላኢ ነዊሕ፣ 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 ነዊሕ ኣቲና። ሽዑ ዘርኣይ ደረስ ዝበሃል ታንከኛ ኩሉ ግዜ ረዳት ዝመጽእ ኣሎ። ጎላጉል እዩ፣ ምድረ በዳ እዩ ኩሉ እቲ ቦታ። ረዳት መጺኡ ሽዑ ታንክታት መጺአን ከኳልማ ጀሚረን ማለት እዩ። እንታይ ይጽበዩ ኣለዉ? ይኳልማና ኣለዋ። እንታይ እዩ ዝግበር ዘሎ? እንታይ ማታ ርእይወን ዘሎ ገለመለ ኢልካ መቸም ነንሕድሕድና ክስታይ ኮይኑ ሽዑ ከም እግርኻ ውጻእ ተባሂሉ። እታ ዝኸፍአ ሽዑ ዋላ እንተጎየኻ ሑጻ እዩ፣ ዋላ ተሰጎምካ ፍታ እዩ። ታንኪ እንደላ ዋላ ዙ 23 ክልተ ኣፉ ዝበሃል ኣሎ። ሓዊ እዩ ድኸውን እሱ ድምፁን ገለ መሊኡን ውፃእ ጥራሕ ኮይኑ በቃ። ዝወደቐ ወደቕ፣ ዝኸደ ወፅእ፣ ዝኸደ ኸደ። ሽዑ ሓሙሽተ ታንኪ ድየን ገለ ድኾና ነይረን ናህና፣ እሰን እየን ጉልባብ እንዳገበራ ኣውፂናና ማለት እዩ። ስለዚ መፂኣ እታ ታንኪ ንዓይ ደይብ ኢሎምኒ። ሽዑ ኣብኣ ከለኹ ደይብ ማለት እዩ። ኣብታ ታንኪ ደይበ፣ ኣብኡ ምስ ከዱ ታንኪ ዓቕልኻ ጽቡቕ እቶን እያ በቃ፣ እቶን፣ እቶን። ኣታ ብጾት ኩሉ መስዋእቲ እዩ፣ ኣውጽኡኒ እንተበልካ መን እዩ ክሰምዓካ? በርከ ሰብ እንሳሕብ እዩ ደሎ፣ እሶም ከኣ ጉልባብ እዮም ዝገብሩ ዘለዉ። ኣይጠቕማን እየን እተን ታንኪ ናህና እቲኣተን ግን ዳርጋ እንዳተቐነታታ እየን ክስታይ ድኾና ዘለዋ። ሽዑ ዝሰምዓኒ ዝሰማዕ ስኢኑ፣ እቲ ዝኣክል ጎየ ኢኻ፣ ጎይና፣ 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 ጎይና። ግን እቲ ድምፂ መዓስ እየ ዝወድቕ ኢኻ ትብል እምበር፣ ካብኡ ክትወፅእ ኢልካ ኣይሕሰብን እዩ። ብጣዕሚ፣ ብጣዕሚ። በርከ እተን ታንክታት ቁሩብ ጉልባብ ገይረናልና ኢና ድሒንና እምበሪ ኣይምወፃናን ነይርና። ስለዚ ምስተን ታንኪ ወፅየ፣ ብምሉእ እቲ ነብሰይ ከምዚ ስጋ ክትመትሮ ኢልካ ፈኽፈኽ ተብሎ ፃዕዳ፣ ብምሉኡ ምስ ወፃና ኣብቲ ድብፃሕ ምስ ኣብፅሓና፣ እታ ታንኪ ካብኣ ምስ ወፃኹ ማለት፣ ካብ ኩሉ ከኣኒ ካብ ማርሳ ተኽላይ ብዙሕ መድሃኒት ተሰኪመ ነይረ ማለት፣ ልዕሊ ዓቕሚ በርከ ትስስዕ ኢኻ። ሳንጣ ናይ ቀደመይ ዝነበረ ተጓሒፉ፣ ሓድሽ ሳንጣ ገጅፍ ገይረ፣ ሕጂ እቲ ትኸዳ መንገዲ እሱ ምስጓም ከሊኒ። ስለዚ ካብቲኣ ቦታ እቲኣ ኣነ ወፅእ ኢለ ሓሲበ ይፈልጥ እየ፣ ግን ኲናት ኩሉ ግዜ ሎቶርያ እዩ። ኣብዚ ከማን በፂሕና ሎሚ ትርእዩና ኣለኹም ተሓሊፍናዮ ማለት እዩ። ጆን ካርሎ፣ ውላድ የብልካን ሰሚዕና። ጽብቕቲ ኣጋጣሚ እያ እዚኣ። እቲ ታሪኽ ብኸምኡ እዩ ዝፍለጥ ነይሩ። ግን ናይ ኣምላኽ ነገር ኩሉ ግዜ ግዜኡ ሓልዩ ይፍጸም እዩ። ጓል 6 ወርሕን ፈረቓን ሕጂ ጓል ተበኪረ ኣለኹ። ዋው። ብጣዕሚ፣ በዚ ኣጋጣሚ ብዙሕ ሰብ ብኸምኡ ዝፈልጥ ዝነበረ ኸኣ በዚኣ ተደቢሱ ክድበስ ብዙሕ ተስፋ ኣለኒ ማለት እዩ። ደስ ዘብል ኣጋጣሚ። እሱ እዩ ከምዚ ሕጂ እያ ዘላ። ከምዚ ዝበልኩም 6 ወርሕን ፈረቓን እያ ገይራ። ኣልፋ ኢለያ ኣለኹ። ኣልፋ። ኣልፋ ኢለያ ኣለኹ። ኣምላኽ ከኣ ካልኣይ እንታይ ይሰኣኖ እንድሕር ተደጊሙ ከኣ ኦሜጋ ከውፅኣላ እያ ማለት እዩ። ወድኹም ጓል። በዚ ኣጋጣሚ ከማን ብዙሓት ብጾተይ እውን ገለ ኸቶት፣ ካርሎ፣ ቆልዕዎ ከመይ ኣለዉ? ሳዋ ሰዲድካ ዶ? ገለ መለ ገለ እዮም ዝብሉ ነይሮም። እሱ ይሰምዓካ ነይሩ። ሕጂ እስታይ ይገብር ነይረ። እወ እየ ዝብል ነይረ። ስለዚ እቶም ኣጋጣሚ ከምዚ ኢለ ድሓሰኹልኩም ይቕሬታ፣ ግስታይ ግን ሰሚሩሉ። ሕጂ በዚኣ ተደበሱ እየ ክብሎም ዝኽእል ማለት እዩ። ብጣዕሚ ዓቢ ነገር እዩ። እወ። እዚኣ ናይ እዚኦም ተኣልዮም ደቂ ስውኣት ከይ ኣጽፍሕ ኣቢልና ክንዛረበላ፣ ብኸመይ ኢኻ ተኣልዮም? ብፍላይ እቲ በኾሪ ገዛና ድኸደፈልና ስንኩል እዩ። ኣብ ግዜ ሕርሲ ተጎዲኡ እዩ። ሚሊ ሚሊ ድብሎ ባጽዕ ፍሉጥ እዩ ማለት እዩ። ግን ኣምላኽ ብኹሉ ይወጽዖን ንዑ ኸኣ ክልተ ውላድ ሂብዎ እምበር ከቢድ ስንክልና እዩ ዘሎ እቲ ሓደ ወዲ ስዉእ ሓውና ማለት እዩ። እቶም ክልተ ኣቦን ኣደን የብሎምን ማለት እዩ። እቲ ሓደ ጥራሕ እዩ ኣዲኡ ደላ እምበር እቶም ክልተ ኣቦን ኣደን የብሎምን። ስለዚ ሓንቲ እንታይ ዝግበር የለን፣ ከም ህዝብና ማለት እዩ። ከም ህዝብና፣ ከምቲ ህዝቢ ኤርትራ ሙሉእ ድሓልፎ ደሎ፣ በቲ በቲ ኮይኑ ይሕለፍ ኣሎ ማለት እዩ። ይሕለፍ ኣሎ እምበር፣ እቲ ሓደ ሕጂ፣ እቲ ሓደ ኣዲስ ኣበባ እዩ ደሎ፣ እቲ ሓደ ግን ትማሊ ከማን መጺኡ ነይሩ ክርእየና። እቲ ኣቦን ኣደን ዘይብሉ ሓደ ግን ገና እሱ እውን ኣብ ግንባር እዩ ደሎ ማለት እዩ። እቲ ወዲ ስዉእ እሱ እውን ሕጂ እውን ኣብ ግንባር እዩ ዘሎ። ሓንቲ ለይቲ ሓዲሩ መጺኡ ነይሩ ብኣ ትማሊ ደቀምሓረ መጺኡ ኢሉ ርኢናዮ፣ ገለ ከድና ኣለና ማለት እዩ። ስለዚ ከምኡ እዩ ዘሎ። እቲ ዋርሳይሲ እቶም ኣሕዋትና ኣርኪቡሎምሲ እቶም ደቂ ዋርሳይ እኳ ሕጂ እኮ ኣርኪቡሎም ዘሎ። ሳልሳይ ወለዶ እዩ ሕጂ። ሳልሳይ ወለዶ እዩ። ቀዳማይ ዙርያ ዋርሳይ ዝነበረሲ ሕጂ ምስ ወዱ እዩ ዝግዳ ዘሎ። ተጋዳላይ ምስ ወዱ ኮይኑ ዋርሳይ ከዓ ምስ ወዱ ማለት እዩ። ሆፕ ተስፋ ንገብር በዚ ቁሩብ ኣንፈት ገይሩ ዘሎ እዚ ኩነታት ናይ ከባቢና ይኹን ዋላ እቲ ናይ ዓለም ኩነታት፣ እታ ሃገር መስዋእቲ ይኣኽለኪ ተባሂላ ኣብቲ ናይ ልምዓት ገጻ ንክትከይድ ተስፋ ንገብር ማለት እዩ። ግን ድሕሪት ቁሩብ ምልስ ከብለካ እየ። ቅድሚ ውላድ ዝነበረ ገዛኻ ድሕር ኣልፋ ዘሎ ህይወት ቁሩብ ትንክፍ ኣብላ እሞ ከመይ እቲ መንፈስ ካብ ጽቡቅ እዩ ዘሎ ባይ ዘ ወይ። እወ፣ ክስታይ ብዙሕ ነገራት እዩ ድፍውሰልካ እሱ ማለት እዩ። ሕጂ ናይ ሓደ ናይ ክልተ ገለ ዘይኮነስ እቲ ሕጂ ህይወት ተቐይሩ እዩ ማለት እዩ። ቅድም በይንኻ ኢኻ ትነብር፣ ማዕጾ ተዓጽዩ ጸናሓካ፣ ከፊትካ ትኣቱ፣ ባዕልኻ ምግቢ ትገብር፣ ቴሌቪዥን ትውልዕ፣ ትድቅስ፣ ትትስእ። ብዙሕ ግን እቲ መዓልቱ ኣኺሉ ክስታይ ኮይኑ፣ ኣደይ ብዙሕ ባህጊ ነይርዋ፣ ኣይረኣየትን ማለት እዩ። ብድሕሪኣ ኮይኑ ግን ኩሉ ነገር ኣብ ግዜኡ ክስታይ ተደይፈጺሙ። ስለዚ ሕጂ እቲ ነገር ተቐይሩ እዩ። ናይ ስርዓት ተቐይሩ፣ ሕጂ ካብ ስራሕ ንክምለስ ከማን ንክትሪኣ ትናፍቓ ማለት እዩ። ትህወኽ። ትህወኽ፣ ትሪኣ ትናፍቓ፣ ተዕልላ፣ ተብላ፣ ትገብር። ሓንሳእ ደቅስ ኣቢልካ ኸዓ ገለ ድሕንጠጥ ተሊካ ኸዓ ሕንጥጥ ሕንጥጥ ተብል። ስለዚ ተዓንተወይ ኣብ ሳንዱቕ ንግደፎ ገለ ስኒ፣ ሕጂ ሲ ዳርጋ ዋላ ሳውን ክትረኽቦ ትኽእል እያ ኢልካ። ዋላ ጭራም ወረቐት ዋላ ሓንቲ ገጽ ትኹን ገለ ጸጽሒፍካ ኣብኡ ምድርባይ ማለት። ስለዚ ይቕየር እዩ እቲ ነገር። ሓደ ሰብ በይኑን ሕጂ ሳልሳይ ርእስኻ ክትከውን ከለኻንሲ ኣብ ህይወትካ ብዙሕ ለውጢ እዩ ዘለዎ። ብሓፈሻ ሕጂ ጆን ካርሎ ኣብ ከመይ ኩነታት ትርከብ? ከመይ ኣለኻ? ጉዳይ ጥዕናኻ፣ ስራሕካ? ከምቲ ድበልኩኹም ሕጂ ቁሩብ ንእሽተይ ነገራት ኣሎ፣ ግን ብድሕሪ እዚ መጥባሕቲ ገለ መለታት ኣሎ፣ ሰንከልከል ኣሎ፣ ግን ክምከት እዩ። በቃ ዋላ ሓንቲ ጸገም የብሉን። ካባኻ ዝኸፍኡ ብጾትካ ስለ ትርኢ፣ ብዙሕ ነገራት ስለ ትርኢ፣ እዚ ናትካ ከምዚ ጌርካ ምኻድ እውን ብእግርኻ እውን ምርኩስ ሒዝካ እንተኸድካ እውን ካብቲ ዊልቸር ዘለዉ ብጾትካ ንስኻ ትሓይሽ። ስለዚ ዋላ ሓንቲ ከምቲ ናይ ቀደም ኩሉ ነገር ክሓልፍ እዩ እንዳበልካ ምኻድ ጥራሕ እዩ፣ ዋላ ሓንቲ ጸገም የለን። ኣነሲ ንእግሪ መገደይ ዝበጸት ንሕቶ እያ። ካብዚ ክንዛረቦ ዝጸናሕና ውጽእ ክትብል ትንበ ስለ ዝኾንካ፣ ምኽንያቱ ሲ ብቐዳይ እውን እንታይ ኢልካ ነርካ? ነዚ ናይ ሳልሳይ ወራር እውን ቅድሚ 20 ገለን ዓመት ናይ ወያነ፣ እወ። ገጥመሉ ነይረ ገለ ኢልካ። 96 ናይ ነርስ ግራጅዌት ምስ ገበርኩ ዓሰብ እየ ተመዲበ ማለት እዩ። ስለዚ ኣብ 2000 ሳልሳይ ወራር ጉንበት እዩ ነይሩ። ኣብ ጥሪ ሓድሽ ዓመት ኣብቲ ሆስፒታል ዝነበርናሉ መዘንጋዕ ገለ መልታት ጌርና ነርና። ኣብኡ እየ ጽሒፈያ። እታ ርእስቲ ኣብ ኣፍ ዕንቁ ዝንቀሳቐስ ህዝቢ እያ ትብል ነይራ። ንህዝቢ ኤርትራ ኩሉ ክስታይ ትገብር ነይራ። ኣብ መንጎ ግን ካብቲኣ ሕጂ እታ ናይ ዓንተወይ ዝበልካያ፣ እታ ናይ ትንቢት ዝበልካያ፣ እታ ናይ ወያነ ኣብኣ ነይራ። ኣብኣ እያ ጽሒፈሎም ማለት እዩ። ወዳጄ ሰራዊትኩም ጎብለል፣ ብስራይ ድዩ ብጋህዲ መረብ ክስገር፣ ኣስመራ ማእከል ክድረር፣ ብኣይተ መለስ ክምደር፣ ግዝያዊ መንግስቲ ክትከል። መስደመም፣ ኣሽምባይ ዶ ኣስመራ ኣይትረኽብዋን ኢኹም ሽዋ፣ መቐለ እውን ቅበጽዋ፣ ጥፍኣት ጽዋእኩም ጨልጥዋ እያ ትብል ነይራ። እዚኣ በቃ 23 ኮይኑ ኣሎ። 2000 ጃንዋሪ ሓድሽ ዓመት ጥሪ ኣብኡ እያ ገስታይ ገይረያ ማለት እዩ። ስለዚ እዚኣ ሕጂ እዚኣ ሓንቲ ተፈጺማ ዘላ እያ ማለት እዩ። ኣይተርፎምኒ ማለት እዩ። ግን ናይ ህሉው ኩነታት ከኣ ከምዚ ትሪኦ ዘለኹም ናይ ኣሜሪካ ብወያነ ገይሮም እቲ ድፍተን ፈቲኖም እዮም። እቲ ድኽፈል ተኸፊሉ ሕጂ እውን ክስታይ ኮይኑ ኣሎ። ግን ገና ብድሆታት ክተርፍ ኢልና ኣይንሓስብን ኢና። ንኢትዮጵያ እውን ሽዑ ገይረላ ነይረ ምስዛ ናይ ወያነ ከማን፣ ኢትዮጵያ፣ ኢትዮጵያ ኣይተወደአን ጉዳ፣ ካብ ዝሓለፉስ ናይ ወያነ ከፊእዋ፣ እምበር ዶ ናታ እዮም ዝወፁ ካብ ከርሳ፣ ሎሚ ብክልላት ጽባሕ ናብ እንዳ፣ ኣጒዶምላ ኢትዮጵያ መናፍሕ ዘየድልዮ ማሕጎዳ እያ ትብል። መናፍሕ ንፈልጦ ኢና፣ እዚ ማሕረሻ ክስታይ ዝገብርዎ መናፍሕ ዘየድልዮ ማሕጎዳ ማለት ሲ ባዕሎም ንባዕሎም ማለት ናይ ደገ ሓይሊ ነቲ ሃልሃል ዘብሎ ሲ ኣየድልዮምን ውሽጢ ማለት እዩ። እንድሕር ተኸታቲልናዮ ኸዓ ኢትዮጵያ ብዙሕ ፈተናታት እያ ትሓልፍ ደላ። ካብቲ ነንስ ወሰከብ ነናትካ ክልል ምግባር ዶ ብብሄር ዶ ብክልል ዶ ብዙሕ ነገራት እዩ ዝመጽኣ ዘሎ። ስለዚ ኤርትራ ኣብ ደሓሸ ኩነታት ኣላ፣ ግን ብድሆታት ኣይተርፍን እዩ ማለት እዩ። ኣብዚ ከባቢና ሰላም ክመጽእ እቲ ኤርትራ ትጻወቶ ዘላ ተራ ባዕልና ንሪኦ ዘለና እዩ። እቲ ምዕባለ ኣንፈት ዘለዎ መስል ኣሎ። ክኸውን እዩ ማለት እዩ። ሕማቕ ብሕማቑ፣ ጽቡቕ ብጽቡቑ ዝኸይድ ነገራት የለን። ነናቱ ናይ ግዜ ገደብ ስለ ዘለዎ፣ ምስ ብዙሕ ተስፋ እቲ ነገራት ክቀያየር እዩ። ኣብዚ ናይ በዓል ናይ ሰማእታት 20 ሰነ እውን ክስታይ ገይረያ ነይረ። ዓለም ክሳብ ዘላ ፈቲና ጸሊእና ኣብዚ ቀራን ዞና ቀርንኻ ምብላሕ እዩ፣ ኣየዋጽኣናን እዩ ጉማ። ጉማታ ንፈልጣ ክንሕይል ኣለና እዩ። በቃ ቀርኒ ዘይብላ ላም ማለት እዩ፣ ጉማ ማለት እዩ። ስለዚ ኣየዋጽኣናን እዩ ጉማ። ኩሉ ግዜ ኣብ ዓለም ሓይሊ ተደይብልካ ኩሉ እዩ ዝድንድነካ ማለት እዩ። ኩለን ዘን ሃገራት ኒኩሌር ወኒነን ዘለዋ ዘን ንፈልጠን ዘለና ኩሉ ምዕባለ ጾሙ ዝሓድር ህዝቢ ዘለወን እየን ማለት እዩ። ግን ናይ ህላወ ሕቶ ክትገብር ናይ በዓል ሰሜን ኮርያ ኣይትበል፣ ናይ ህንዲ ትበል፣ ናይ ፓኪስታን ኣይትበልሲ ናይ ህላወ ሕቶ ስለ ዘሎ እዩ ጥራሕ እቲ ክስታይ። ስለዚ ኩሉ ግዜ ህዝቢ ኤርትራ ኸኣ ዘይጠፍኦን እዩ ማለት እዩ። ሓይሊ እንተደይብልካ ኩሉ ግዜ ትድንደን ኢኻ፣ ትድቆስ ኢኻ ማለት እዩ። ስለዚ ኣብዚ ቀርኒ ኣፍሪቃ ኸኣ ኩሉ ግዜ ሓይሊ ሒዝካ ጥራሕ እዩ እቲ ሕጊ። ሓይልን ሕግን፣ ሓይልን ሰላምን ኩሉ ግዜ ጎኒ ጎኒ እዮም ዝኸዱ ማለት እዩ። እዚ ክብል ዝኽእል ኣብ ጽቡቕ ኣንፈት ኣለና። ሓራይ ጆን፣ ንሕና እኳ ብወገንና ኣብ ምውዳእ ኢና ዘለና፣ ግን ገለ ክትብሎ ትደሊ ንስኻ ወይ ተሪፉ እዩ ወይ ኣይተሓተተን ወይ ገለ ክተመሓላልፎ ትደሊ መልእኽቲ እንድሕር ኣሎ ብወገንካ? ኣስዕብ ኣቢለ ምሳኣ ኣብ ኣለና ወልተ ሃገር መብዛሕትኡ ኣብ ደገ ዝነብር ህዝብና፣ ንሕና ኸኣ ናይ ደገ ካብ ኣሜሪካ ስለ ንነብር ኣብኡ ኸኣ ስለ ዝተደኮነ ኣብ ደገ ዝነብር ህዝብና ኣብ ዲያስፖራ ትብሎ ነገር ተሃልዩ፣ ብሓፈሻ ንህዝቢ ኤርትራ እንታይ ክትብሎ ትደሊ? ኣይ፣ ንህዝቢ ኤርትራ እሞ እንታይ ኢኻ ክትብሎ? እዚ ክንብሎ ዝጸናሕና እዩ። ከምዚ ህዝቢ እዚ ድጽመም ህዝቢ ኣሎ ክትብሎ ኣይትኽእልን ኢኻ። እቲ ዓንተወይ ዝበልናዮ ግን እቲ ታሪኽና ስለ ዘይምጽሓፍ እዩ ክስታይ ገይሩና ዘሎ እምበር፣ ክንደይ መጽሓፍቲ ነንብብ እንዲና ከመይ ከመይ ገይሩ ከም ዝላገብ። እታ ኩላ ነገር ናይ ውሽጥን ናይ ደገን ናይ ከባቢኡን ኩሉ ነገርሲ ይፈልጦ እዩ። ክመጽእ እዩ፣ በቃ እቲ ነገርሲ ክቕየር ምዃኑ ጥራሕ እዩ። ክቕየር ምዃኑ እቲ ዘበንሲ ብልጭታታት ይረአ ኣሎ። እቲ ብልጭታ ኸኣ ናብ ባና ተቐይሩ ምሉእ ክኸውን ዘይተርፍ ስለ ዝኾነ፣ ተኸፊሉ ኣሎ። እቲ መስዋእቲ ተኸፊሉ ኣሎ። ምቕባል ጥራሕ እዩ። ንዕኡ ተቐቢልካ ነቲ መጻኢ ወለዶ ጥራሕ እዩ። ምቅብባል ጥራሕ እዩ እኮ። ምቅብባል፣ ምቅብባል እንዳገበርካ እዩ። ስለዚ ንህዝቢ ኤርትራ ብዙሕ ክስታይ ዝብሎ የለን። ኣብቲ ናይ ደገ ድበልካዮ ኸኣ ቁሩብ መገሻ ከይደ ነይረ ኣብ 95 ናብ ኤውሮጳ። ትሓፍር ኢኻ። ትሓፍር ኢኻ። ብፍላይ ከም ተጋዳላይ ገለ ኮንካ ኣብዚ ናይ ስኢልካ ምፍልላይ ናይ ብሄር ዶ ዋላ ወዲ ዓደይ ዶ ዋላ ገለመለ ገለመለ፣ ዋ፣ ከመይ ገይሩ ይመጸሎም ኣሎ ክትብል፣ ዋላ ኣብ ገድሊ እኮ እዚ ኣስላማይ እዚ ክርስትያናይ ክትብል ኣብዚ ኣፍካ ኣይመጽእን እዩ ከማን። ብእዝንኻ ክትሰምዖ ከማን ፍጹም የለን፣ የለን፣ የለን። ሕጂ ኣብቲ ደገ ግን እንታይ እዩ ገይርዎም ዘሎ እቶም ገለገለ ዋላ ቁንጣሮ ኩኑስኒ እቲ ሜድያ ዝበሃል ነገር እንዲ ዕድል ሂብዎም ክስታይ ዝገብሩ ዘለዉ፣ ብጣዕሚ እሱ ዘሕዝን እዩ። ስለዚ ብዙሓት ነገር እውን ይምለሱ ከም ዘለዉ ንሰምዕ ኢና። እቲ ኣካይዳ ኩሉ ነገር ምስ ተረድኦም ይምለሱ ኣለዉ። ነቲ ኣብኡ ዘለኹም በዚ ሒዝኩሞ ዘለኹም ቀጽሉ። ካባኻ ጀሚሩ ማለት እዩ። በቃ ብሜድያ ሲ ሓደ ሓደ እዋን እቲ ሜድያ ኣዝዩ ሓደገኛ እዩ። ሃገር ብሓደ መዓልቲ ሃገር ናይ ሩዋንዳ ዝሰማዕናያ ብናይ ሜድያ ኩነታት እዩ። ካልእ እውን ብዙሕ ዛንታታት እውን ኣሎ ብሬድዮ ተመሓላሊፉ ንሓንቲ ዓዲ ከም ዘዕንዋ ማለት እዩ። ኣብኡ እቲ ቃልስታት ኣባኹም ክሕይል ኣሎ። እቲ ናይ ሜድያ ኔት ዝበሃል ነገር ምስኡ ስለ ዘሎ ነቲ ክምለስ ዝግብኦ ጥራሕ ካብ ምምላስ እምበር፣ ከምዚ ዝረኣኽዎ ሕጂ ሲ ኣብ ንእሽተይ ሓንቲ ማይክሮፎን ኮፍ ኣቢልካ ኣብ ሓንቲ ንእሽተይ ገዛ ኮንካ ዝመጸልካ ኣብ ኣፍካ ክትልፍልፍ ገለ መለ፣ እዋ እንታይ እዩ ብኸመይ እዮም ዝምውልዎ? ደሓር እቶም ተዓዘብቲ ቪወርስ ብዙሕ ረኺብካ ንዕኦም ንኽትስሕብ ከኣ ዘሎን ዘየለን ዜናታት እንዳሰናዕካ ከተምጽኦ ገለ መለታት። እቶም ኣብኡ ዘለኹም ሜድያ ብሜድያ ትምልስሉ፣ ነቶም ዝግብኦም ጥራሕ ነቲ ሓደገኛ እዩ ንገለ ሰባት ከጋጊ ክእል እዩ ትብሎ እንተደይ ኮይኑ፣ ነቲ ሓደ ሓደ ከም ዘይናትካ ርኢኻ ክስታይ ባዕሉ እቲ ታሪኽ እቲ መድረኽን ባዕሉ ከጸግዖም ስለ ዝኾነ፣ ክስታይ ኣሎ። ነቶም ሓደ ሓደ ግን ሽለል ኢልካ ዝሕለፍ ነገራት ኣይኮነን። ንሶምሲ ዘርኢ ክዘርኡ ከማን የብሎምን። ዓበይቲ እዮም እቶም ከምኡ ሓደ ሓደ ከምኡ ዝገብሩ። እቶም ንኣሽቱ ግን ብጣዕሚ ክጥንቀቕሉ ዘለዎም እዮም። እቶም ንኣሽቱ ከምኡ ዓለም ተሪፍዋ እኮ ኢሎም የላን እኮ ሕጂ። ከምኡ ዓይነት ተፈላለያ ኣይኮነትን። ኣነ ደይትፋለጥ ህዝቢ እያ ትነብር ዘላ። እዛ ኩላ ኤውሮጳ ደኣ እሞ ሕጂ ዶባ ኩሉ ፍሪሳ እንድያ ከምዚ ክስታይ ኮይና ዘላ። ተሪፉ እዩ እዚ ክስታይ። ስለዚ ኣብ ኤርትራ ኣይሰርሕን እዩ። ኣይትድከሙ፣ እቲ ጌጋኹም ኣሪምኩም ህዝቢ ምስቲ ሃገርን ጥራሕ ክትውግኑ ሓሳባት ክህልወካ ክእል እዩ፣ ፍልይ ዝበለ ሓሳባት ግን ሃገር ኣሕሊፍካ ገለ መለ ዝመጽእ ነገራት የለን። ስለዚ ኣብኡ ብርቱዕ ጻዕሪ ከድልየኩም እዩ። እቲ ንኸሱ ጥራሕ ኢኹም ትበሃሉ ዋላ ሓንቲ። ጀላ ሓወይ፣ ስለ ዝሃብካና ግዜ ኣዝየ የመስግን። ብሽመይን ብሽም ኣድናቖት ሃገርን፣ እዚ መደብ እዚ ክንሰርሖ ከለና ንዓኻ ንኽንረኽበካ ዝገበሩ ናህና ናይ ሓይሊ ዕማም ኣለዉ። ኣባላት ኣድናቖት ሃገር ኣብ ምሉእ ዓለም ዳርጋ 18 ሃገራት ዘለዉ እዮም። ሕጂ ነዚ ጅግና እዚ ኢንተርቪው ትገብሮ ኣለካ ስለ ዝበሉኒ እሞ እዚ ብናሃቶም ኢና ንራክብ ረኺብናካ። እዛ ፕሮግራም ከዓ ብኸምኡ ኢና ሰሪዕናያ እሞ ነቶም ኣባላተይ ኣዝየ የመስግኖም። ናይ ሎሚ ዝነበረና ግዜ ኣዝዩ ኣዝዩ ጽቡቕ ነይሩ። ሕጽር ኢላትና ግዜ ግን ሆፕፉሊ ካልእ መዓልቲ ኣነ ምስ ኮንኩ ዋላ ምስ ራከ ትቕጽልዎ። ንሕጂ ግን ስለ ዝሃብካና ግዜ፣ ስለ ምቕሉልነትካ ብልቢ ኢና ነመስግን። ነታ ጓልካ እግዚኣብሔር የዕብያ። ኣብ ኦሜጋ የራኸበና። Thank you። የቐንየለይ። ኣነ እውን ብወገነይ ነዚ ዕድል እዚ ምርካበይ የመስግነኩም። ግዜኹም ካብ ደገ መጺኻ ንዓይ ናይታ ገዛ ኩነታት ኣስተብሂልካ ኣብዚ ቃለ መጠየቕ ኣብዚ ዝዓደምኩምን እውን ኣነ ብልቢ የመስግን። የቐንየለይ ብወገነይ እውን። Thank you። ኦኬ። ዝኸበርኩም ተኸታተልቲ መደብ ኣድናቖት ሃገር፣ ናይ ክልተ ወርሒ ዑደት ናይ ሙሉእ ኤርትራ ዛዚምና ኣብ ኣስመራ ኢና ንርከብ ስቲል። ካብ ስቱድዮ ናይ ኣድናቖት ሃገር ኣብ ኣስመራ ዝተፈላለዩ መደባት ብድሕሪ ሕጂ እውን ከነቕርበልኩም ኢና። ሎሚ ምስ ጃንካርሎ ዝነበረና መደብ ደስ ኢልኩም ክኸውን ተስፋ እንዳገበርና፣ ስለ ምክትታልኩም ኣዚና ነመስግን። ሰላም። ሓልፍ ንስኻ ጽናሕ፣ ሃገረ ሳሕል ሸቶኻ ምብጻሕ፣ ሃገረ ገድሊ ዓወት ንሓፋሽ፣ ከርሲ ጀጋኑ ተተንፍስ ትንፋስ።